ኣሜሪካ ኮር ኢልድ እዲን ኢልክ ኪዳኽ ደርብድ ሂዩማን ሄርዲ ሺራኽ ወክትዳሕ ስነድ እርእስታኽ ፍትሑኽ ምህነት ኣውሳም ትራንስ እርትርየ ኮሪል እቶቢል ካምል እዲኒል ጀረብ ዲነ ዱለትሊ እንተ እውን ኒሲና ኢና ድሀብ እምንሳኽ ኪዳኽ ኦዋይን ዲሲ እንሸቕነት ብሽራት ኡኖ ኩንከለኹን። መረ ሽኻርቲ። መለመልማ? መረ እምበ መለመል። ኣውሳም ጅሎ ርግን። መረ ሽኻርቲ ርግ መለመል ሽኻር። መለመልማ? መረ መለመል ሽኻር። ኣውሳም ጅሎ ርግን። ሽኻርቲ ርግ መረ መለመል መረ። ሽኻር እውን ከንቲባ። ናትክትክ። ድያዳ ሓብሬ ሺብ ተለፎን ባሕ ባሕ ላኽ ኦንኳ ላኽ ሌንጋ ሰኾተል የኽ ድሰሳ እርቤ ድሰጃ ኣንኩራን ድሰሰዳ ወርኮዶ ፌስቡክ ኢንስታግራም ደርብድ ወንቀረና። ኣውሳም ትራንስ፣ ኣውሳም ትራንስ፣ ኣውሳም ትራንስ። ኣብ ኩሉ ኩርናዓት ዓለም ትርከቡ ፍትዋትን ክቡራትን ተኸታተልቲ ህድሞና ነባሪት ከመይ ቀኒኹም? ኣኣብ ዘለኹሞ ኩሉ ጸጽብቑ ኩሉ ሰሰናዩ ንምነየልኩም። ሎሚ ብፍልይ ዝበለ መደብ ኢና ተራኺብና ዘለና። ኣብ ዝሓለፈ ግዜ ኣብ ቀረባ እዋን ማለት እዩ ቀዳማይ ክፋል ወይ ከዓ ኣብ ኣብነታውያን ሰብ ሓዳር ክቡር ስነ ጥበበኛ ክዳነ ግርማይ ምስ ክብርቲ በዓልቲ ቤቱ ኣኽበረት በይን ኣብ ዝገበርናዮ ዕላል ዝተፈላለዩ ተዓዘብትና ብዝሃቡና ርእይቶ ናብ ቤቶም ብምኻድ እቲ ዝነብርዎ ኣነባብራን ምስ ደቆምን ኣላልዩናን ስለ ዝበሉና ንሕና ከዓ ናይ ተዓዘብትና ርእይቶታት ልዑል ክብሪ ብምሃብ ናብ ቤቶም መጺና ኣለና። እዛ ቤት እዚኣ ከምዚ ትርእይዋ ዘለኹም ኪዳነ ኣብ መጀመርታ ኣብ ስርሑ ናይ ግብሪ ክኸፍል ኢሉ ዝመላለሰላ ዝነበረ ድሒሩ እውን ማያስቲኒ እናበለ ነኽቢር ዝመላለሰላ ዝነበረ እዩ። ቀጺሎም እውን እቲ ናይ ፍቕሪ ጥዑም ዝኾነ ናይ ፍቕሪ ህይወቶም ዘሕለፉላ ቡን ዝሰትዩላ ዝነበሩ ቤት እያ። ብዓቢኡ እውን ኣብ መወዳእታ ሓዳሮምን ውሉዳቶምን ዘዕብዩላ ዘለዉ ቤት እያ እሞ ናብ ቤቶም ኣኽቢርና መጺና ኣለና። ናብ ዕላልና ክነብል ኢና፣ ንኽትከታተሉና ብኽብሪ ይዕድመኩም። ክቡራት ስድራና ከመይ ቀኒኹም? ኣምላኽ መስገን ደሓን ደሓን ኢና ያሎ። ሕጂ እኮ ንሕና ኣይኮናን ኣጋይሽ፣ ንስኺ ኢኺ ጋሻ። ጋሻ ባዕለይ ኣነ ሎማዓንቲ። ቴንኪ። እንኳዕ ደሓን መጻኺ። እንኳዕ ደሓን ጸናሕኩምና። ከመይ ቀኒኹም? ኣምላኽ መስገን ጽቡቕ ደሓን ኢና ያሎ። ፍትዋት ተኸታተልቲ ከምዚ ትርእዩና ዘለኹም ናብዚ ቤት እዚ ክመጽእ እየ ኢለ ምስ ደወልኩሎም ማለት እዩ ብኩሉ ሻያቶም ቀሪቦም ቡኖም ቀራሪቦም ኣኽቢር ከተፍልሓልና እያ ተዳልያ ጸኒሓ። እንተኾነ ግን ሎማዓንቲ ናይ ክብሪ ዕድምቲ ጋሻና ኢኺ እሞ ብኽብሪ ኮፍ በሊ ባዕለይ ከስትየኪ ብምባል ቦታ ምስ በዓል ቤታ ኮፍ ኣቢለ ኣለኹ። ቴንኪ። ክብረት ይሃብኪ። የቐንየልና፣ የቐንየልና፣ ክብረት ይሃብኪ፣ ክብረት ይሃብኪ። ዓጽምኺ ይኽበር። ኣሜን ኣሜን፣ የቐንየለይ። ጽቡቕ። ንሕና እውን ምስ ተዘርግሐ ክሳብ እቲ ናይ ኮመንት ግዜ ዝርእየሉ ዝነበርኩ ግዜ ከባቢ 627 ዝኸውን ኮመንታት እዩ መጺኡ ኣብታ ናይ መጀመርታ ግዜ ምስ ተዘርግሐት ማለት እዩ። ኣዝዩ ደስ ዝብል ዝተፈላለየ ርእይቶታትን ሃናጺ ነቐፌታ እውን ንዓና ንህድሞና ነባሪትን ዝተፈላለየ ነገራት እዩ መጺና። ብዓቢኡ ኣኽቢር ኣዝያ ደስ ትብል ኣብነታዊት ጓል ኣንስተይቲ ምዃና ንኪዱን እውን ኣብቲ ዘለዎም ስርሓት ናትካ ኣድናቖቶምን ፍቕሮምን እዮም ገሊጾምልካ። ብምሉኡ እታ ዝበዝሐ ዝነበረስ ናይ ኣድናቖትን ናይ ምስጋናን እዩ ነይሩ። እቲ መደብ እቲ ክካየድ ብዓቢኡ ዝደለናዮ ምኽንያት እንተ ደኣ ነይሩ ብግሎጽነት ማዕረ ክንደይ እዩ ብዙሕ ሰብ ዝተፈላለየ ዓይነት ህይወት ሓሊፉ እዩ። ግን ኣብዛ ሕጂ በጺሕዋ ዘሎ ደረጃ ግን እንታይ ዓይነት ህይወት ይሕልፍ ኣሎ እዩ። ብሕሙቕካ ጥራሕ ኣይትንበር እምበር እንድሕር ደኣ ህይወትካ ቀይርካ ኣብዚ ግዜ እዚ እቲ ኣነ ዘበለ ህይወት ትነብር እንድሕር ደኣ ኣለኻ ኾንካ ኣብነታዊ ኢኻ። ስለዚ ብኸምኡ ኢና ከዓ ንሕና ብኽብሪ ጸዊዕና ኣብ ስቱድዮና ኣብነታውያን ሰብ ሓዳር ብምባል ኣቕሪብናኩም። ካባኹም ከዓ ኣዝዩ ብዙሕ ዝኾነ ነገራት ከሲብና ማለት እዩ። ኣነ ከዓ ብውልቂ ከም ጓል ኣንስተይቲ መጠን ከዓ ካብ ኣኽቢር ኣዝዩ ብዙሕ ዝኾነ ነገራት እየ ተማሂረ። ኣብ ሞባይለይ ብስክሪንሻት ዝሓዝክዎ ሓደ ሓደ ኮመንትታት ኣሎ፣ እንዳንበብኩልኩም ክኸይድ እየ። ብዙሕ እንድዩ ተኸታተልትና ከይቅዮምኒ፣ ግን ዘለና ግዜ ከዓ ውሱን ስለ ዝኾነ ሓደ ሓደ እንዳገለጽኩ ጥራሕ እየ ክኸይድ። ሃይለ ተኽለ ኪዳን ዝተባሃለ፣ ሰላም ስነ ጥበባዊ ኪዳነ፣ ኣምላኽ ሓዳርኩም ይባረኽ፣ ዕድመን ጥዕናን ከዓ ይሃብኩም። ናይ መብዛሕትኦም ከም ትሪእዎ ዘለኹም ልቢ ልቢ ብምግባር ንፈትወኩም ኢና፣ ኣድናቖቶም እዮም ገሊጾምልኩም ዘለዉ። AMD ዝብል ከዓ ናይ መብዛሕትኦም በቲ ዩዘር ኔም ስለ ዝጥቀሙ ማለት እዩ፣ ሽሞም ኣይገልጹን እዮም። ኪዳነ ብጣዕሚ እየ ዝፈትዎ። እቲ ክብሎ ዝደሊ ጠፊእካና በልዮ፣ ኮሜዲ ምውሳእ ናብቲ ናይ ቀደምካ ጀምር በልዮ፣ ኣብ ዝመጽእ ሄሉ ሓፍተይ ኢሎምን ኣለዉ። ውሒድካና እዮም ዝብሉኻ ዘለዉ። ኣለኻ እንዶ፣ ግን ብመጠኑ ስለ ዝኾነስ ውሒድካና፣ እናፈቐካ ኣለና እዮም ዝብሉኻ ዘለዉ። ኪድኒ ናባኻ እያ። ሕጂ ናብዮ ዘለኹ ሓደ ኣብዛ መዋዕልቲ ትብል ተኸታታሊት ድራማ ጀሚረ ኣለኹ። ኣብ ሰለስተ ክፋል ገለ ይቕጽል እየ መስለኒ። እዋ። ካልኣይቲ ናተይ ኮሜዲታት እውን ሕጂ ክጅምር እየ። ሓንቲ ህልኽን ድልኽን ትብል ኣላ ኣብዚ ቁሩብ ግዜ ዝሰርሓ። በዚኣ ክጅምር እየ። ኣይጠፍእን፣ ኣጆኻ በልለይ። ናይ ሃይለ ገረ ኪዳን ይኽልክኒ። እወ። ክመጽእ እየ ሃይለዋ። ኣለኹ። ኣለኹ ሃይለዋ፣ ኣጆኻ። ብዙሕ እዩ ከምኡ መሰለ፣ ሓደ እየ መመሪፀ ስክሪንሾት ሒዘዮ ዘለኹ። ፀሃይነሽ ተኣምራት ከዓ ኣሰይ ዕድመን ጥዕናን ይሃብኩም መተዓብይቲ ዝብለኩም ኣላ። ፀሃይነሽ ክብረኣብ። እወ። ንኹላትና ፀሃይ ዕድመን ጥዕናን ሃበና፣ ዋላ ንተዓዘብትና እውን። ኣሜን ኪዱን። ደሴት ሰላም ዝተባሃለት ከዓ ወዲ ክኸውን ይኽእል ወይ እውን ጓል ኣንስተይቲ ክትከውን ትኽእል እያ። ሓንቲ ኣዝያ ደስ ትብል ርእይቶ ጽሒፋ ኣላ። ኩላትና ኣባላት ህድሞና ነባሪት እውን ብዙሕ ኣተኩሮ ዝሃብናያ ማለት እዩ። ኣኽበረት ኣደ ማዕበል ኣዘኪርኩምኒ፣ ኣብ 1996 ኣብ ሊባኖስ ብሓደ ኔርና እያ ትብል ዘላ፣ ወይ ከዓ ነይሩ ማለት እዩ፣ ወዲ እንድሕር ደኣ ኮይኑ። ንማዕበል ወዳ ትዝክሮን ኣዝያ ትናፍቖን ከም ዝነበረት ይዝክር። ኣብ ዘላቶ ሰላም ሃባ፣ ንግርማይን ኣኽበረትን ከዓ ዕድመን ጥዕናን ይምነየሎ። ኣሜን። ቴንክ ዩ፣ የቐንየልና። ንሳ እውን ኣብ ዘላቶ ዕድመን ጥዕናን ይሃባ። ኣሜን። በዚ ኣጋጣሚ እዚ ንሕና እውን ደሴት ወዲ ይኹን ጓል ማለት እዩ፣ እንድሕር ደኣ ክሳብ ኣብዚ ግዜ እዚ እውን ርክብ እንድሕር ደኣ ኣለኩም ኮይኑ ምስ ኣኽበረት ከምቲ ኩሉ ግዜ ትሕዝቶና ትከታተልዎ ማለት እዩ። ኣብቲ በቲ ናትና ኮንታክት ጌርኩም ክትረኽቡና ከም ትኽእሉ ወይ እውን ኣብዚ ኮመንት እንድሕር ደኣ ጽሒፍኩምልና እውን ክንምልሰልኩም ከም ንኽእል በዚ ኣጋጣሚ እዚ ክንሕብረኩም ንፈቱ። ሕራይ ጉድ ዊዝ ካናዳ ትብል ከዓ ደቂ ኤረይ ካልኣይቲ ኢንተርቪው መዓስ ኢኹም ክትገብሩልና፣ ካልኣይቲ ግበሩልና ይብሉ ኣለዉ። እዚኣ ናይ ብዙሓት ርእይቶታት እያ። ነዚኣ ክብሪ ብምሃብ ኢና እውን ካልኣይ ግዜ ናብ ቤትኩም መጺና ዘለና። ኣይትነውና እምበር ኩሉ ግዜ ንገብር። ጥራሕ በዚሕና ፍጊዕ ከይንብለኩም እምበር እንታይ ስራሕ ዘለና ኢኻ ምውሳእን ኢንተርቪውን ሓሊፍና። ቅሰኑ በልልና የለ። ኣራይ ይሰምዑኻ ኣለዉ ኪዱን። እዝራ ተስፎም ዝተባህለ ከዓ ስነ ጥበባዊ ኪዳነ ግርማይ በቲ ትሰርሖ ብጣዕሚ እየ ዘድንቐካ። የቐንየለይ። እንተ ካብ ሎሚ ግን ናይ ኣኽበረት ጥበብን ውርዙይ ዝኾነ ዕላልን ፍቕርን ክሰምዖ ክርስዖ ከም ዘይክእል ምሂራትኒላ ይብል ኣሎ። የቐንየለይ። ቀሪብካ ዝነበሮ ናብ ኣኽቢሩ ሰጊሩ ኣሎ ብለካ ኣሎ። ደሓን ሓደ ኣካል ኢና። ሓደ ናብ መን ከይድኩም? ሓደ ኣካል ኢና። ዶሞኒክ ዘ ዋሪየር ከዓ ዩዘር ኔም ናይዚ እውን ዕጫ ካብ ፈጣሪ እዩ በፂሕካ፣ በዓልቲ ቤትካ ክትከውን ፈጣሪኻ ኣመስግን። ኣብዚ ግዜ እዚ ከምዚአን ክትረክብ ይትረፍ ዶ ብግብርስ ብሕልሚ እኳ ንጋዶ እብለካ ኣሎ። 100 ካብ 100። መን ኢልካ? ዶሞኒካ? ዶሞኒካ? ጥልያን ክኸውን ኣለዎ። ጥልያን ሓንፈጽ፣ ሓንፈጽ እዩ። ምናልባት ሓንፈጽ ክኸውን ይኽእል። ኖ፣ ኖ፣ ናይ ሓበሻ። ግራሰ፣ ግራሰ፣ ግራሰ ዶሞኒካ ሓወይ፣ ናይ ብሓቂ። ግራሰ ዶሞኒካ። ብጣዕሚ ነመስግን። ሓቅኻ። ንሕና እውን ነመስግኖም ንኩላቶም እዞም ልዑል ክብሪ ብምሃብ ኮመንት ዝጽሕፉልና ርእይቶታት ኣብ ዝተፈላለየ ኣጋጣሚ እውን ሃናጺ ርእይቶኦም ዝህቡና ፍትዋትን ክቡራትን ተኸታተልትና ብልቢ ኢና ነመስግነኩም። ንስርሓትና ኩሉ ንሰርሖ ስርሓት ንዓኹም ንምሕጓስ እዩ እሞ ከምዚ እንዳገበርኩም ከተተባብዑና በዚ ኣጋጣሚ እዚ ክንሕብረኩም ንፈቱ። ኣብዚኣ ኸዓ ንህድሞና ነባሪት እያ፣ ንኩላትና ኣባላት ህድሞና ነባሪት ማለት እዩ። ኣማኑኤል ጂ ዝተባሃለ ኸዓ ጽቡቕ መደብ ህድሞና ነባሪት፣ ግን ምስ ሰብ ሓዳር ክኸውን ከሎ ቡን ከሽከሽ ተተብልዎስ ክንደይ ምጸበቐ ኢልና ኣሎ። መማቐርቲ። መማቐርቲ። ቡን እኮ ኢኻ ትረዳዳእካ። ባሞይ ምሽ ገሊጽናዮ ነርና፣ ክትበኣስ ከለኻ ገለ እቲ ገዛ ገዲፍካዮ ትኸይድ፣ እስኪ ንፋስ ይእተዎ ገለ ኢልካ። ምስ ተመለስካ፣ ሕጂ ልክዕ ከምዛ ትገብርያ ዘለኻ ተኣኪቡ ማለት ናይ ናውቲ ቡን ምስ ተቐረበስ፣ ሽዑ ኢኻ ከዓ ይሂን ምሂን ኢልካ ሸሽግርካ ክስታይ ትፈትሕ ማለት እዩ። እቲ ሽግርካ ሳቡን ኢኻ ትፈትሓ። ሓቁ ሓቅኻ ኢኻ በሃላ እየ። ኣብታ ናይ ህድሞና ነባሪት እዩ ሕጂ ዝብለና ዘሎ። ከመይ ይመስለካ ከምኣ እንተገበርና? እዎ፣ ንድሕሪ ሕጂ ሲ፣ እዎ፣ ንድሕሪ ሕጂ ኣድላይ እዩ። እዎ፣ ግርማ እዩ ከማን። እዎ፣ ዋላ ጎጎ ከማን እንተትውስኹሉ ኢላ ኣነ ዝያዳ ባህላዊ ክኸውን። ኩለን ባህላውያን ብዓቢኡ እታ መደብና እታ ቻነልና ናይ ባህላዊ ስለ ዝኾነት ህድሞና ስለ ዝኾነት ገላፂ እዩ። እዚኣ እውን ከም ርእይቶ ተቐቢልና ኣለና። ፍትዋትን ክቡራትን ተኸታተልትና፣ ተስፋ ልደት ተስፋ ማርያም ዝተባህለ ከዓ ዕድለኛ ሰብኣይ እዩ። ለባም ሰበይቲ ዝረክብ ብርሃነ ዕድለኛ ኢኻ፣ ደስ ዝብሉ ሰብ ሓዳር ኢልኩም ኣሎ። ሓቁ እዩ ተስፋ ልደት። እዋ ሄሉ ኩሉ ግዜ ድማ እኮ ድሕሪ ዕዉት ሰብኣይሲ ብድሕሪኡ ንፍዕቲ ሰበይቲ ኣላቶ እዩ ዝበሃል። ሕጂስ ሓቁ እዩ ብርሃነ። ንሱ እውን ብርሃነ ኢሉ እዩ ፀዊዕካ ፀኒሑ። ኣነ ሽሙ መሲሉ ንዓይ ዲ ብርሃነ ኢሉኒ። ኦኬ። ንዓኻ እዩ ብርሃነ ኢሉ ዝፅውዓካ ዘሎ። ዝበዝሑ ብርሂን እናበሉ እዮም ፀዊዖም ኣብዚ። የጋጥመካ ዶ ብዝኸ? እዋ ሽመይ እኮ ዘይፈልጥ ብብርሃነ ግን ብነ ስለ ዝውድእ ኩሉ ኪዳነ ብርሃነ ኣነ ይቕበሎ እየ። ፀገም የብለይ። ኩሉ ሓደ። ኩሉ ሓደ። ራይ ኣብዚኣ ከዓ ኢሳያስ ከፈላ ዝተባህለ ከዓ ዋው ህድሞና ነባሪት ደስ ዝብሉ ሰብ ንፈትዎም ኣምፂኹምልና ቴንክስ ዝብል እዩ። ብድሕሪኡ ናተይ ኣድናቆት እዩ። ይቐኒልና ብጣዕሚ ስለቲ ዝገበርኩሞ ኢሎም ከዓ ንህድሞና ኣድናቆቶም ገሊፆምልና ኣለዉ። ኣብ መወዳእታ ብሓንቲ ንውሕ ዝበለት ርእይቶ ኢና ክንዛዝም፣ ምክንያቱ ኣዝዩ ብዙሕ ስለ ዝኾነ ግዜ እውን ክውዳእ ኣይክእልን እዩ። እዋ። እቲ ናትና ዕላል ከይቋራረፅና መታን። ተስፋ ማርያም ፀጋይ ዝተባሃለ ከዓ ሰላም ሰላም ኩላትና ነዚ መደብ እተቕርቡን ትከታተሉን ሰላም ኣምላኽ ምስ ኩላትና ይኹን እንዳበልኩ ቀፂለ እታ የማነይቲ ዓይነይ ዝበለታ ቃል ንኣኽቢር ማለት እዩ ግለፅ እዮም ዝተባሃለት ናይ ቃል መፅሓፍ ቅዱሳዊት እያ። ኣብ ቦታኣ እያ ኣቐሚጣታ ዘላ ማለት ማቴዎስ ወንጌል 5 ጥቕሲ 29 ዝጥቀስ ቃል ኣሎ። ሰብኣይ ወይ ሰበይቲ ብየማናይ ዓይኒ ይምሰል፣ ውላድ ድማ ከም ኢድ ይምሰል፣ ቤተ ዘመድ ድማ ከም እግሪ ይምሰል። ስለዚ ቅዱስ ቃል እያ ተጠቒሳ ዘላ እዛ ወይዘሮ ኣኽበረት እሞ ብዙሕ እኳ ምተገልፀ ግን ንመንበብቲ ከይሽግር ምሕፃር ይሓይሽ ኢሉ ቀሺ ተስፋ ማርያም እዩ ዝበሃል ካብ ስዊዘርላንድ ኢልና ኣሎ። ክብሩን ኣድናቆትን ከዓ ገሊፅልኩም ኣሎ። የቐንየልና ሄሉ። ኣጋጣሚ ትኽእልክያ ዋላ ካብ መፅሓፍ መፅሓፍ ቅዱስ? ቅዱስ እያ። ኦኬ። ሄሉ እቲ መፅሓፍ ቅዱስ ወይ ንበዓልቲ ቤትካን ወይ በዓል ቤትካን ሲ ፍርቂ ጎንኻ ስለ ዝኾነ ከምቲ ናይ ኣዳምና ሄዋንን እሱ ከም ፍርቂ ኣካሉ ክጥመት ኣለዎ፣ እሳ ከዓ ከምኡ ማለት እዩ። ስለዚ እቲ መፅሓፍ እንታይ ከም ትብልዮ ዘለኺ ዝገለፆ ተቐሺ ትብልዮ ዘለኺ ክብሪ ይሃቦ። ንሰበይትኻ ሲ ብየማናይ ዓይንኻ ጠምታ ወይ ንሰብኣይካ ብየማናይ ዓይንኻ። ሰብኣይካ ወይ ከዓ ነታ ሰበይትኻ የማነይቲ ዓይንኻ እያ እናበለ ደቅኻ ቤተ ዘመድካ ኩላቶም ኣጠቓሊሉ ነጊርና ኣሎ። ሄሎ እዚኣ እንታይ ክገልፃ ዝኽእል ንፍዕቲ ሰበይቲ ንሕማቕ ሰብኣይ ስረ ትዕጥቆ፣ ዓዲ ትእትዎ፣ ካብ ዓዲ ተውፅኦ፣ ተሕምሞ፣ ሰብኣይ ትገብሮ ጓል ኣንስተይቲ እያ። እዋ። ሕጂ እቲ ዝበዝሓ ደቂ ኣንስትዮ ኣለዋ ንሰብኣይ ሰብኣይ ይገብርኦ፣ እንድሕር ፀሊአን ከዓ ስረ እዩ ዘፍትሖ ከዓ ኣለዋ የፀልልዎ ማለት እዩ። እዋ። ኩሉ ብኢደን እዩ። እወ። ሕጂ ኩሉ ብኢደን ኣብቲ እዩ። እወ፣ ኣብ ኩሉ ብኢደን እዩ። ግን እዚ ብመፅሓፍ ቅዱስ እንትሪኦ ከዓኒ ኩልኩል እዩ፣ ጌጋ ሓጢኣት እዩ፣ ሓጢኣት እዩ። ምክንያቱ እተን ስረ ኣካላ እዩ። ዘፍትሓ። እወ፣ ኣካላ እዩ። ስለዚ ብዝተኸኣለ መጠን ሕጂ ብዝኸኣለ መጠን፣ እወ፣ ብዝኸኣለ መጠን ግን እቲ ቃል ኪዳን ክቡር ስለ ዝኾነ ከም ኣብርሃምን ሳራን ኮንካ መፅሓፍ ቅዱስ መሕለሊ እዩ። ብኡ ተኸቲልካ ከዓ ፀኒዕካ ተፀሚምካ ሓዳር እንድሕር ቀፂልካዮ ንኩሉ ዘይትዕወተሉ ነገር ከዓ የለን። ኣነ እዚኣ ከመሓላልፍ ይኽእል ማለት እዩ። ፅቡቅ መልእኽቲ። ፅቡቅ ምኽሪ ኢኺ ሕጂ እውን ትብልና ዘለኺ ኣኽቢር። እወ። ኣብ ገሊኡ እንታይ ዝበሃል ነገር ኣሎ? ፍትሕ ፍታሕ እዩ ዝብል ነገራት ትሰምዒ ኢኻ። ነዚ እንታይ ዝብል ሓሳብ ኣለኪ? እወ፣ ሕጂ እቲ ፍትሕ ፍታሕ እዩ ዝበሃል። ሕጂ ደይቅየር ሰባት ከ ኣለዉ። ዋላ ብስጋዕቲ ሞቶም ደይቅየሩ ሰባት ኣለዉ። ሕጂ እወ። ፍትሕ እዩ ፍታሕ እዩ ይብላ ይሰምዕ። ግን እንድዒ በቲ ናተይ ኣእምሮ ማለት እዩ፣ ግን በቲ ናተይ ሓንጎል ግን እቲ ፍትሕ ፍታሕ ዝበሃል ግን ኣነ ኣይቅበሎን ማለት እዩ። ምኽንያቱ ዋላ ይኹን እሞ ትጽመም ኩላ ከዓ ነባሪ ይኮነ እንኳ እውን ንሳ ክትቅድም እያ፣ ንሱ ክትቅድም እያ። ዳሕራይ እቲ ብዙሕ ግዜ እታ ጓል ኣንስተይቲ ናብ ዓዲ እግዚኣብሄራ ምስ ከደት ግን እቲ ሰብኣይ ከዓ ይዝክሮ እዩ። ሕጂ ንኣብነት ሲ ሓወበይ ኣሎ እንታይ ይብል ሲ ንሰበይቱስ ይጸርፋ፣ ዋላ ቡን እንካ ትብሎ እሞ ኣብቲ ገጻ ይደፍኣላ። ዓበይቲ ድዮም? ዓበይቲ። ድሕሪ ብዙሕ ግን እሳ ተሐንቅቖ ማለት ዳርጋ ሸሞንተ ትሽዓተ ዝወለዱ እዮም። ድሓር ሓሚማ እታ ሰበይቲ ትመውት። ምስ ሞተት ሰብኣይ እንታይ እንዶ ኾኑ ኸይዱ መሲልኪ? መኣዲ ይቐርብ፣ እታ ሰበይቱ ትረኣዮ። ኣብ ቤተክርስትያን እንተኸይድ እታ ሰበይቱ ትረኣዮ። ሕጂ እታ ናታ ሽም ከዓ ንዕላ ኣዴኺ እያ። ሽም ኣይፅዋዓን። ገለ ገለ ንዕላ ኣዴኺ እዩ ዝብላ። ሕጂ ኣብቲ ሞት ምስ ኮነ እቲ በይኑ ምስ ተረፈ ገለ ግን ኣዝዩ ይስምዖ፣ በይኑ ኩሉ ይበኪ፣ ተረዲእዎ። ኩሉ ተረዲእዎ። እወ። ሕጂ ኣብ ዕቤት በፂሑ ግን እንታይ ኢሉ? ክመውት ከለኹ መዓልትስ ኣብታ ናይ ጎኒ ናይ ሰበይተይ ኣብኣ ቅበሩኒ። ፍለይዋ እታ መቓብር። እታ ናተይሲ ምስኣ ኮንኩምሲ ፍልይ ኣብልዋ ኢሉ ነቶም ዓዲ ይዛረቦም። ናቱ ከዓ ልክዕ ፈልዮም ኣሎ ምስታ ሰበይቱ። ብጣዕሚ እዩ ዝገርም። ሕጂ እቲ ሰብኣይ መዓስ ይዝክሮ እቲ ኩሉ ህይወት ሰበይቱ ዝተፈለየት። እዚኣ ኩሉ ወዲ ተባዕታይ ዘላ እያ። ግን እንታይ ዓብስ ዶ ትብል ኣኽቢር? ኣብኣ ክምልኣላሲ ሕጂ ዓዲ እንዲዮም ዝቕመጡ እንቶም ሰብኣይ ብጣዕሚ ዓላ እዮም። ብጣዕሚ እዮም ዝዕልሉ። ሕጂ እዛ ትብለኪ ዘላ መቓብርሲ ኣብዚኣ ጎናስ ካልእ መቓብር ከይትገብሩ በጃኹም ገለ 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 እዮም ኢሎም ንሶም። ካልእ ሰብ ምኽንያቱ ንዓይ ከይቅበራ። ክትከውን ገለ እዮም ኢሎም። ሕጂ ኣነ እንታይ ኢሎም ቡንዳ ሰተና እዮም ከምኡ ኢሎም የዕልሉና ነይሮም። ንምንታይ ደኣኒ እታ ቦታስ እንታይ ክትከውን ከምኡ ኢልኩም? ይቕረ በልለይ ከይበልክዋ እንድያ ከይዳ ኣብኡ ኣብቲ መቓብር ምስ ተራኸብናስ ይቕረ ይቕረ በልለይ በልለይ ክብላ ክሓታ። ገለ ሕጂ ከብድኻ በልዖ ኣነ ከምዚ ትብሎ ዘላ ዘይወፅእ ጣዕሳ እኮ እየ ኮይኖም። ዘይወፅእ ጣዕሳ ኮይኖም ርኢኺ ማለት ሲ ኩሉ ነገር ትረኽቦ ኣብ ኢድካ እንታይ ዝበሃል ኣብ ኢድካ ዘሎ ወርቂ ዳርጋ ጨርቂ ደሓር እዩ ዘጣዕሰካ። ራእይ ናይዞም ሰብኣይ ከቢድ መልእኽቲ ኢለ። ቴንኪ ክብረት ይሃብኪ። ክብረት ይሃብኪ። ክብረት ይሃብኪ። ክብረት ይሃብኪ። የቐንየልና። ተኸታተልትና ከዓ ነብሲ የኽብረካ ድዩ ዝበሃል? ናትኩም ወሲደ ናይ መን ምክወስድ እየ? ቴንኪ ዓፅምኹ ይኽበር። መርዓኺ ሕጂ እንታይ መሲሉኪ? ናይ እዚኦም ሓወባ ዘምፃናዮም ኣብ መቓብራ ከይደሲ ጥቓኣ ተቐቢረስ ኣይተሓዝለይ ኢልያ ምስኣ ንኽነብር ገለ እዮም ኢሎምኖ። ተመሊስካ ክትረኽቦ ዋላ ይቕረ በለለይ ክትብሎ ነቲ ሓደ ኣካልካ ዝጎደለ ማለት እየ፣ ሰብኣይን ሰበይትን ነይርካስ ሓዲኻ ተጎዲሉ ሲ ዋላ ሓንቲ ትረኽቦን ኢኻ፣ ሕልሚ እዩ። ስለዚ ኩላትና እቶም ኣብ ሓዳር ዘለና ወይ ንሓዳር ንሓስብ ዘለና ገለስ ካብ ከምዚ ሽዑን ንሽዑን ጉድለትና ኣሚንና ይቕረ ይቕረ ተባሂልና ዘይወፅእ ጣዕሳ እዩ ዝኾነና ድሓርኖ ማለት ካብ ጣዕሳ ንድሕን ሽዑን ንሽዑን ጉድለታትና ንኣርም እየ ክብል ዝደሊ። ኣጋጣሚ በታ ናይ ሓወቦኣ ክስታይ የቐነለይ። ሕራይ ኪዱን ከምዚ ኣድም ኣቢልና ዝገለጽናዮ ኣዝዩ ዝተፈላለየ ርእይቶታት እዩ መጺኩም ካብ ተኸታተልቲ፣ ብፍላይ ከዓ ንኣኽቢር ማለት እዩ። ኣኽቢር ከምዚ ኣዲምና ዝበልናዮ ፍትሕ ፍትሕ ኣይኮነን እዩ ክትብልና ዘለኺ። እቲ ንደቅኻ እትገብሮ መስዋእቲ ወይ እውን ንደቅኻ እትገብሮ ሕድገታት እቲ ዝዓበየ ነገር እዩ። ጽባሕ ንጎኻ ብደቅኻ ኢኻ ትፍደዮ ማለት እዩ። ሓንቲ ደስ ትብለካ ጥቕሲ እንታይ ኣላ? ትዕግስቲ መራርያ ፍሬኣ ግን ምቁር እዩ ትብል ነገር ኣላ። እቲ ትዕግስቲ እትገብሮ ወይ እውን እቲ ትጽመሞ ነገር ንቁሩብ ግዜ ምናልባት መሪር ክኸውን ይኽእል እዩ፣ ግን ጽባሕ ንጎ ፍሪኡ ክትረኽቦ ከለኻ ግን ኣዝዩ ምቁር ነገር እዩ። ብደቅኻ ተኸቢብካ ዲኻ ሰብኣይካ ተቐይሩ ክትሪኦ ከለኻ ካብ ዝዓቢ ነገር እውን የለን። ነዚ ኢና ኸዓ ኣብነት ንክኸውን ኣምፂናዮ ዘለና። ምኽንያቱስ ኣብ ፈቐድኡ ደኣ እሞ ተፋቒርና ኢሎም ዝኸዱ ኣለዉ እንድዮም። ኣብ ፈቐድኦም ደኣ እሞ ከምዚ ሎሚ እኳ ፍቕሪ ኣይበዝሐን፣ ግን ተሓባቢእካ እትኸዶ ህይወት፣ ዘይንስኻ መሲልካ እትኸዶ ህይወት ከዓ ኣዝዩ ብዙሕ እዩ። ስለዚ ኢና ኸዓ ንዓኹም ህድሞና ነባሪት ብኽብሪ ኣብነታውያን ኢልና ዝፀዋዕናኩም። ልዕሊ ኩሉ ግልፅነትኩም ፈቲናዮ። ብፍላይ ኪዱን ዝነበረ ግሉጽነትካ ከምዚ ከምዚ ነይረ ኢልካ ዝነገርካና ኣዝዩ ዓቢ ትምህርቲ እዩ። ኣብዚ እስከ እንታይ ትብለና? ሄሉ እንታይ ድዩ መሲሉኪ? ዝኾነ ስነ ጥበባዊ ናይ ህዝቢ እዩ። ንህዝቢ እዩ፣ ናይ ብሓቂ ናይ ህዝቢ እዩ። ናይ ስድርኡ ከማን ኣይኮነን፣ ዝያዳ ናይ ህዝቢ እዩ። ሕጂ እንታይ ኢኻ እሞ ክትሓብእ? ብኦም በቶም ናትካ ኦድየንስ እንዳነበርካ፣ ብተዓዘብትኻ እንዳነበርካ ሲ፣ እቲ ኩሉ ትሰርሖ ስራሕ ሲ ንተዓዘብትኻ እዩ። ሕጂ ስለምንታይ ኢኻ እሞ ክትሓብኦ? ኣነ እንድዒ ከምኡ ይብል፣ ከም ኪዳነ ግርማይ ናተይ ኣተሓሳስባ ወይ ብሓንጎለይ ከምቲ ክትብሎ ዝጸንሐት፣ ስለምንታይ እሞ ኣነ ካብ ኦድየንሰይ ዝኾነ ነገር ክሓብእ ኣይደልን። ግልጺ ኮይነ ክኸይድ እየ ዝደሊ። ምኽንያቱ እቲ ዝሰርሖ ስነ ጥበባዊ ስራሓተይ ነቲ ኦድየንሰይ እዩ። ኦድየንሰይ ድማ ክመሃረሉ ድዩ ክዘናግዓሉ ክስሕቐሉ ድማ እቲ ናተይ ኣኽቢሩ ይሪኦ ኣሎ። ስለዚ ሲ ነቲ ናተይ ኦድየንስ ኣነ ከም ኣካል ቤተሰበይ ገይረ እየ ዝወስዶ። ስለዚ ክሓብኣሉ ይደልን። ኣነ ካብ ኣቦይ ሚስጥር ኣይሓብእን እየ፣ ምሳ እንድሕር ተባኢሰ። ኣቦ ከምዚ ከምዚ ኮይንና የዕሊለኩም ነይረ ባሞይ። እዚ ስቕ በል፣ ብጀካ ዝሕዘካ የለን። እስኪ ዘይኮነ ይዛረብ። ባባ ግርማይ። ኣቦይ ከምኡ እዩ ዝብል ነይሩ። እቲ ኦድየንስና ድማ ንሲ ልክዕ ከም ኣቦይ ወይ ከም ኣደይ ገይረ ወስዶ፣ ዝኾነ ክስተይሲ ክሓብኣሉ ኣይደልን። ኣነ ከምኡ ይብል ብናተይ ቋንቋ። ኣኽቢርከ ግሉጽነት ማዕረ ክንደይ እዩ ጠቓሚ ትብሊ ኣብ ሓዳር? ብዓቢኡ እውን ኣብ ህይወት። እወ፣ ግልጹነት እንድሕር ኣሎ፣ ሓዳር ኣሎ ማለት እዩ። ግልጹነት ኣሎ እንድሕር ኮይኑ፣ እቲ ህይወት እውን ኣሎ። ትኽክል። ግልጹነት እንድሕር ኣሎ እውን፣ እቲ ትሕዝቶ ናይ ገዛን ኣተዓባብያ ናይቲ ቆልዓን ብጽቡቕ ይዓብዩ ማለት እዩ። ስለዚ ኣብ ሓዳር ግልጽነት ማለት እቲ ዝበለጸ እዩ። ኣዝዩ ዝበለጸ፣ ዝመቀረ። ስለዚ ኣብ ሓዳር እንድሕር ክፍኣት ኣሎ፣ እንድሕር ምትንኳል ኣሎ፣ እንድሕር ገለ ገለ ኣሎ ግን፣ ኣብዚ ምፍሕፋሕ እውን ትኣቱ ትኽእል ኢኻ ይብል ኣነ። ሕጂ ኩሉ እተን ሰብ ሓዳር ኣብ ቃል ኪዳነን ዘለዋ፣ ሓንቲ መልእኽቲ ዘሕልፍ ኣላ ግን፣ ልቦና ገይረን ቅንዕና እንተልዩ፣ ግልጽነት እንድሕር ኣልዩ፣ ዋላ እቲ ሓያል ወዲ ተባዕታይ ኢሉ ኢሉስ ይበልየሉ እዩ። ደሓር ከኣ እሳ ትዕወት። ስለዚ ኣብ ምንታይ ትምጎስ? ኣብ ደቃ ምስ ኣዕበየት፣ ኣብ መርዓ ምስ በጽሐት ግን እቲ መጎስ ዝበሃል ይመጽእ ማለት እዩ። ኣነ እዚኣ ከመሓላልፍ ይደሊ። ጫፍ ጥርዚ ናይቲ ሓጎስካ እውን ሽዑ ኢኻ ትሪኦ። ደቅኻ ኣብ ትምህርቶም ዕዉታት ኮይኖም ምስ ረኣኻዮም፣ ኣብ መርዓን ደርዓን ምስ በጽሑልካ፣ እዚኣ ካብዚኣ ተሕጉሰካ ነገር ዘላ ኮይኑ ኣይስምዓኒ። እስከ ካልእ እንታይ ክሓተኩም ደስ ምበለኒ፣ ክልቴኹም ተጸዋዊርኩምሲ ከይድኩም፣ ንኣኽቢር እያ እዛ ሕቶ። ክኢልክዮስ ኬድኪ፣ ኣዴኺ ወላዲትኪ እውን ዘይከም ካልኦት ኣዴታት፣ ዳርጋ ዝበዝሓ ኣዴታትና እኳ ሓቂ ዘረባ ቀጻዕቲ ገሰጽቲ እየን፣ ሓዳርኪ ዝብላ እየን። ብደገ ዝመጸኪ ዝነበረ ዘረባታት ነይሩ ዶ ኸውን? እወ። እንታይ ዝብል እዩ? እዚ ወዲ ሰዓት 1 ከምዚ እንዳመጸ፣ ከምዚ እንዳረበሸኪ፣ መጺኡ የዕገርግረኪ፣ ቤትሮታት ገለ ገለ ይሰብር። እንታይ የገደሰኪ፣ እንታይ ኣተወኪ ኢኺ እስኺ፣ ዘይተፋንውዮ? እውን ከም ትብሊ ዘለኺ ፍታሕ ፍትሕ እዩ፣ ፍታሕ እዩ ዝበሃል ዘረባስ ኩሉ ይብለኒ ሰብ፣ ዋላ ካብ ቤተሰበይ፣ ዋላ ካብ ገለይ፣ ዋላ ኣብዚ ቤተሰብ ካንሸሎይ። ኣብዚ ኸኣ ቤተሰብ ስለ ዘለዉ ኸኣ። ግን እንታይ ነይራትኒ እታ ክሳይ ከም ዝብለኪ፣ እቲ ናይ ኣደይ እዩ ኣዝዩ ስቕጢ ዝነበረኒ። ኣቦይ ከኣ እንታይ ይብለኒ፣ ኣነ እዚ ወዲ ዋላ ሓንቲ ክዕረየለይ ኣይክእልን እዩ፣ ኣነ ክፈላለ ይደሊ ተበልኩኻ፣ ስቕ በሊ፣ ሰብኣይ ይወልድ። ወሊዱ ኢልኪ እውን ከምዚ ገይሩ ሰትዩ ኢልኪ ትዛረቢ? ሰብኣይ ደኣ ክሰቲ ኣለዎ። ቢራ ክጨኑ ኣለዎ ብለኪ። ሕጂ ኣብዚ ከምዚ እቶም ስድራ ቤተይ ወይ ከም ዝብለኪ ከኣ ኣቦይ ግርማይ ከኣ ሞራል ዝበኒ ነይሩ። ከም ዝብለካ ከኣ ብጀካ ንስኻ ካልእ ሰታሪ የብልካን፣ ንሳ እያ ትሕዘካ ስለ ዝብሉ፣ ዋላ ንዓይ ከምኡ እዩ ዝብለኒ። ንስኺ ክትሕዝዮ፣ ንዕኡ ዝሕዞ ሰብ የለን። ስለዚ ክበረት ጓለይ፣ ኣጆኺ ክትዕወቲ ኢኺ። ኣነ ንኣዴኺ ከመይ ይብድላ ነይረ፣ ከምዚ ከምዚ ይገብራ ነይረ። ስለዚ ሓዳር ኲናት እዩ። ኣማሲኡ ከምዚ ኲናት ተዋጊእካ ትዕወተሉ፣ ልክዕ ሓዳር ከኣ ከምኡ እዩ። ትዕወቲ ኢኺ። ሕጂ ናይ ኪዳነ ትብልጽነት እንታይ ነይርዋ? ዋላ ሰዓት 1 ኣትዩ ይረብሽ ገለ፣ ሓንቲ እንቋቑሖ ዝበሰለትን ሓንቲ ኸኣ ቢራ ታኒካ ሒዙ ኸኣ ይመጽእ። ደቂሰ ይጸንሖ። ክንደይ ክኾኖ? ንዓኺ? ድዩ ንዕኡ ክበልዖ? ንዓይ እምበር ኣተሲኡ ቅርፍ ቅርፍ ኣቢሉ የብልዓኒ። ሕጂ ዋላ እቲ ሰብ ይበለኒ፣ ኣብ ርእሲኡ ኸዓ እንታይ ነይሩ ኸዓ፣ ፍቕሪ ኸዓ ስለ ዝነበረ። እወ፣ እታ ፍቕርስ ነይራ። እወ፣ ፍቕሪ ስለ ዝነበረኒ፣ ዋላ ይሓስቦ፣ ግን ኩሉ ኸዓ ኣረኣየኒ። እቲ ናይ ቀደም ኣረኣየኒ፣ እቲ ልዕሊ ኩሉ ኣዝየ ስለ ዘፍቅሮን ዝፈትዎን ከኣ፣ እሱ እዩ ማዕረ ኣብ ከምዚ ደረጃ ኣብጺሑኒ። ኢልካ ኢልካ ስለ ትዕወት፣ እግዚኣብሔር ይመስገን። ሰዓት 7 ኣቲና፣ ኣብ ቡና ቀሊና፣ ምስ ደቅና ኸዓ ንዕብዮ። ሕጂ ፍረ ናይቲ ናታ ምጽማም ማለት እዩ። እወ። ምጽማም እዩ ማለት እዩ። ፍረ ናይቲ ዓቕላ እዩ። እቲ ናይ ዓቕሊ። ሓደ ግዜ ከዕልለካ ኣብ ርእሲ እዚኣ ተባኢስና። ከምዚ እኮ እያ ቡን ተፍልሕ ነይራ ኣጋጣሚ ገለ። ሕጂ ማሕፉዝ ዝበሃል ዓርከይ ከዓ ምሳይ ነይሩ፣ ኣብዚ ኮፍ ኢልና ብሓንሳብ ኢና። ሕጂ ኣነ ሓሪቐ ነቲ ቡን ግልብጥብጥ ኣቢለ ክዳውንተይ ገለ ሒዘ ታክሲ ጸዊዐ። ሓደ ዓርከይ ነይሩ መድሃኔ ዝበሃል ታክሲስታ ኣሎ፣ ክሳብ ሕጂ ታክሲስታ እዩ። ሒዘዮ ክሳይ ገለ ክዳውንተይ ገለ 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 ብምሉኡ ጽዒነዮ ኣብቲ ታክሲ። ጠርኒፍካ? ከይዱ፣ ጠርኒፉ። ንገዛና ንዓና። እንታይ ደኣ ትብሉ ንስኹም ከ? እንታይ እሞ ክብል? ንገዛና ንዓና። መሊሱ እቲ ነገር ክጋደድ እዩ ገለ መለ ኢላ። እወ። ደሓር ግን እንታይ ኢላቶ፣ ገንዘብ ነይሩ ዝሰራሕክዎ፣ ሓንቲ ፊልም ገለ ሸይጠ ነይረ፣ ደሓን ዝኾነ ገንዘብ ነይሩኒ። ጸዊዓቶ ንማሕቡስ፣ ኣብ ገዝኡ በል ኣይተእትዎ። እዚ ክዳውንቲ ኩሉ ሒዙ ክኸይድ ከሎሲ እንታይ ክስምዖም እዩ እቶም ገዛ? ኣብ ሆቴል ኣጽንሓዮ፣ ኣለዎ ገንዘብ። ኣብ ሆቴል ይጽናሕ። ድሕሪ ኩሉ ሒዝካ ኣትዮም ግን ጽቡቕ ኣይስምዖምን እዩ። እንታይ ክዳኑ እንዳወሰደ ኸ ከምዚ ክሳብ ክንድዚ ገለ ኣብ ሆቴል፣ ላሊበላ ሆቴል ኣይትኣምንን። 15 መዓልቲ ክሳይ ገይረ። ሽዓ ግን ከምዚ ዝበለታ ገዛና ነንኸይድ ኩሉ እቲ ክዳውንተይ ገለ መለ ገለ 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 ሒዘ ከደ። ዝጽሕፎ ዝነበርኩ ድራማ ገለ ብምሉኡ ምሻለክ ናይ ሕርቃን ገለ እንታይ ከምዚ ክሳብ ክንድዚ ገለ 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 እሞ ባዕለይ እየ ድማ በዳሊ እቲ ዝገርመኪ ግን ሕንቃቐ ኮይኑ ይስምዓኒ ሕጂ ክሪኦ ከለኹ። ኣብ ሆቴል ላሊበላ ኣትዮሙኒ ቢራ ሰቲና ገለ ገለ ደሓን ኪድ ንስቑልካ ምሕደር ሕጂ ገለ ገለ ኢሉኒ እቲ ማሕቡስ። በዚ ቢልና ከምታ ዝበለታ ግን ሪኣኻያ ኣነ ቁሩብተይ ሓሲበ ሓዲረ ገለ ገዛና ከም ኣብ ገዛና ሓዲረ ዝኸዶም ገለ ኩሉ ግዜ ነቦይ ክርእዮ ኣለኒ። ንጎ ንጎስ ክርእዮ ኣለኒ። ከይደ ኣቦይ ገለ ከመይ ቀኒኹም ጽቡቕ ከመይ ኣላ ኣኽቢር እዩ ዝብላ ከመይ ኣላ ኣኽቢር ጽቡቕ ገለ ግን ዘይረ ናብታ ሆቴል 15 መዓልቲ ገይርና። ኣይፈለጡን ዘለዉ ባባ ግርማይ። ወረ ከይፈልጡ እኮ እያ ከምኡ ገይራ። እምበር ተዝፈልጥ ገዛ እንከለካስ ሆቴል እንታይ ከ እቲ ጉዳይ ገለ ገለ ምስ በለ ግን ተጋፍሐት ነይራ። ኣይደልዮን እዎ። መታን ንኸይጋፋሕ ኢልና ከምዚ ዝብለኪ ላሊበላ ሆቴል 15 መዓልቲ ገለ ደሓር ንዓይ ነፊሱለይ ማሕፉዝ ዓርከይ ተታሒዝና ከኣ በታ ዝኸድኩዋ ታክሲ ብኣኻ ተመሊሰ ገዛይ። ሕጂስ ዋላ ንስድራይ ካልእ እሞ ይትረፍ ኣይጓሃዩን ከማን ኣቦይሲ ኣይጓሃየን ሓፍተይ ኣይጓሃየትን። ተረዲኽኒ? እታ ዘጋጠመትስ ኣብ ውሽጥኹም ኢኹም ወዲእኩሞ? ኣዎ በታ ሆቴል ተዓጽያ ማለት እዩ። ሕጂ ሓደ ካብቲ ክስታይ ማለት እዩ። ዋላ እቲ ናታ ሓሳብ ዘምጻቶ ሽዑ። ሕራይ ኪዱን፣ ባእሲ ኣጋጢሙ፣ ምግርጫው እውን ኣጋጢሙ። ን15 መዓልታት ካብ ቤትካ ብምፍላይ ናብ ሆቴል ቀኒኻ። ኣብኡ ኾንካ ምስ ሓሰብካ ግን ናብ ልብኻ ተመሊስካ ተረጋጊእካ ናብ ቤትካ መጺኻ ኢኻ። እታ ዝነበረት ህሞት ክኺት ቤትካ ምስ ረገጽካ ከመይ ነይራ? ከመይ ገይራ ተቐቢላትካ? እንታይ ኢልካያ? ከመይ ጌርካ? ሕጂ እንታይ መሲሉክ? እንታይ ትብለኒ ነይራ? እዚ ጠሓኒት፣ እዚ ጽማቕ ቡን ዝወቕጣ፣ ናይ ፍሩታ። ኣራንሺ ገለ ኩለን ዝጾም ብሓንሳእ ገለ መለ፣ እዋ። ናይ ስጋ ጠሓኒት። ናይ ገለ ገለ ከምዚ ዘይትገዝኣልና ኪዳነ ገለ መለ። ሕጂ ከምቲ ዝበልኩኺ ፊልም ገለ ሸይጠ ነይረ፣ ደሓን ዝኾነ ገንዘብ ነይሩኒ። ሕራይ ክንገዝእ ኢና ገለ ገለ። ሕጂ ንሳ በቲ ዝሰትዮ ዝነበርኩ ዘምስዮ ብኡ ገይሩስ ከይገዝአ ዶ ይውዳእተን ገንዘብ ገለ ገለ ኢለ፣ ኣነ ሕራይ ክገዝኣልኪ እየ ገለ ገለ እየ ዝብላ ነይረ። ሕጂ ከምቲ ዝበልክዮ ግን ጽምዋ ከቢድ እዩ። ብፍላይ ፋሚሊ፣ ስድራ ቤት ለሚድካ በይናኻ ብሓንቲ ዓራት ዘላታ ሆቴል ኮቦርታን ኣንሶላን ዘለዋ ጥራሕ በይናኻ ክትድቅስ፣ እቲ ናይ ደቅኻ ክሳይ፣ ናይ በዓልቲ ቤትካ ቡን፣ ኩሉ ነገር ነው። እቲ ምስ ደቅኻን ኣብ ገዛኻን ትበልዖ መኣዲ፣ ኣብ ክንዲ ፋታ ትበልዕ ወይ ፉል ገለ ገለ እንዳ ሻሂ። ሕጂ ኩሉ እቲ ክብረታት ገለ ይረኣየካ እዩ። ተረዲኸኒ? ልዕሊ ኩሉ፣ ልዕሊ ኩሉ ግን ግደፍያ ናይ ምግቢ ገለ እቲ ጽምዋ። ተረዲኸኒ? ሓዳር ዝለመደ ሰብ፣ ምስ ደቁ፣ ምስ በዓልቲ ቤቱ ዋዕዋዕ ዝለመደ ሰብ ኣብ ሓንቲ ዓራት ናይ 90 ክድቅስ ከሎ ብሆቴል ከቢድ እዩ። ብጣዕሚ ከቢድ እዩ። ሽዓ ማሕፉዝ ዓርከይ ድማ ኣመላለስ ነይሩ። ኣምላኽ ነብሱ ይምሓር። ኣብ ኣዲስ ኣበባ ዝቕርብ ግዜ ሞይቱ። ተረዲኽኒ? ኣይርስዖን ኣብ ህይወተይ። ብጣዕሚ መኻሪ ዓርኪ እዩ ነይሩ። መዓዲ ዓርኪ ነይሩ። ብነብሱ ኸዓ ንፉዕ እዩ ነይሩ። ተረዲኽኒ? ኣብ ገለ ኣብታ ማመ ትብል ፊልምና ከማን ኣሎ። ከም ዶክተር ናይ ኣእምሮ ከምዚ ሳይካትሪስት ገለ ኮይኑ ዝሰርሕ ገለ ተዋሲኡ ነይሩ። ተዋሲኡ ነይሩ። ኣብዛ ጎረባብቲ ትብል ምስ ዓይኖም ኣነብላ ድማ እቲ ኣራንሺ ክኣሪ ርእየዮ ገለ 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 ዝብል ብጣዕሚ ብነብሱ እውን ስነ ጥበባዊ ንፉዕ ክስታይ እዩ። ግን ኣይደፍኣሉን እቲ ክስታይ ኣይደልየን። እንታይ ክብለኪ ደልየ ግን ንምዝኽኻር ዝኣክል መታን ሰብ ንኽፈልጦ ገለ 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 ኢለ ኣጋጣሚ ብጣዕሚ መኻሪ ዓርኪ ማለት ናብ የማን ዝመለስ ዓርኪ እዩ። እምበር ከምዚ ዝብለኪ ገንዘብ ነይሩኒ ካልእ ጽሉል ግደፋ እንዶ ረስዓያ ዝብል ዓርኪ ኸኣ ኣሎ። ንዓናይ ዋርሳይ ንሕደር ንዓናይ ገለ እንታይ እሞ ኣለዋ እንዳ ሰበይቲ ትኸደት ሰበይቲ ትመጽእ ገለ ክሳብ እቲ ገንዘብካ ትውድእ ገለ ከምኡ ኢሉ ናብ ጸድፊ ወይ ናብ ምፍልላይ ዘብጽሕ ዓርኪ ድማ ኣሎ። ተረዲኽኒ ሄሉ? ንሱ ግን ደሓር ከምዚ ዝብለኪ ኣነ እውን እንዳተረዳእኒ ኣብታ ገዛ ንበይነይ ገለገለ ሰኺረ ኣትየ ኣብዚ እቲ ሆሆ ዝብሎ ገለገለ ንባዕሉ ንዑ ናተይ ህይወት ነይሩ ቀመም ናይቲ ህይወት ኮይኑ ይርዳእኒ ነይሩ ሽዑ። ሕጂ ንስኢታት ገለገለ ምስ ሰኣንኮ ኣነ እውን ንኽሳይ እታ ሓፂ ኢለ ዝወፃኹላስ ንምንታይ ከምታ ናይ ቀደመይሲ እታ ገዛ ገዲፍያ ዘይከይድ ከምዚ ሓፂር ውሳነ ዝውስን ክዳውንተይ ገለመለ ጫማ ሒዘ ክኸይድ። ሕጂ እዚ ምስ ኣበለኒ እታ ዝብለኪ ዘለኹ ናብኣ ክመልሰኪ ብሙሉአን ገዚአን እታ ኣብ ሓንቲ ሴት እየን ኣብ ሓንቲ ባኮ ሒዘያ መፅየ። ማሕፉዝ መጀመርታ ናብኣ መፅዩ ከምዚ ከምዚ በቃ ኺዳና ክምለስ እየ ገዛ ኢሉኒ ኣሎ ገለገለ ንሳ ገዚእናያ ብታክሲ ምስ መድሃነ ዝብለኪ ሒዝናያ መፂና ገለ ንሳ ድማ ከምዚ ሕጂ ቡን ቀሪባ ገለገለ ፀኒሓ ኣብ ልብና ተመሊስና ማለት እዩ የሉ። እሰይ። መመሊሱ ዘይፅገብ ዕላል እዩ ኣብዚ ቤት እዚ ተመፂኻ ንክልቴኹም እንድሕር ደኣ ረኺብካ። ብጣዕሚ ደስ ዝብለካ፣ ነፍሲ ወከፍ ዕላል ከዓ ትምህርቲ ትቐስመሉ ዕላል ምዃኑ ከዓ ልዕሊ ኩሉ ደስ ዝብለካ ማለት እዩ። ኣኽቢረይ ክመፅእ ከሎ ናይ ኪዱ ናፍታን ተባኢስኩምላ ን15 መዓልቲ ኢኹም ቀኒኹም። እንታይ ተሰሚዓትኪ? ቅድሚኡ ማሕፉዝ መፂኡ ክስታይ ኢልዎ ነጊርክ ነይሩ እዩ ክምለስ ምዃኑ። እንታይ ተሰሚዓትኪ? ፍታ ህሞት ዝነበረት ኩነታት ከመይ ነይራ? እወ ኣብቲ ግዜ እቲ ሕጂ ኣደይ እያ ተሰክፈኒ ነይራ። እንታይ ኮይኑ ከይዱ ገለ እንድዩ። ሕጂ ከምዚ ኮይኑ ተባኢስና ከይዱ ምስ በልክዋ፣ ንሕጂ ሓሪቑ እዩ እምበር ክምለስ እዩ። ንስኺ እቲ ነገራት ኣይተጋፍሕዮ ምስ በለትኒ፣ እቶም ገዛ እንታይ ክስምዖም ከም ዝገለጸልኪ እዩ። ከይደ ነቲ ማሕፉዝ ዝበሃል ዝርዳእ ሰብ፣ ለባም ሰብ እዩ ነይሩ። ንዕኡ ምስ ተዛረብኩ፣ እሱ ከም ዝብለካ ዓጊትዎ ማለት እዩ። ደሓር ምስ ዓገቶ ግን እቲ ለይቲ ከም ዝብሎ ዘሎ ንባዕለይ ዋላ ሕጂ ገይሹ ክድቅስ ከለኹስ ቁሪ ፈሽፈሽ የብለን ምሽ ኣለኪ? ትቆርር ኢኻ። እወ። ካልኣይካ ምሳኻ ተዘይሃልዩ። እወ። ሕጂ ቁሪ ይስምዓኒ ገለ በዚ ሓንሳእ ታክሲ ገይሩ ይመጽእ እንድዩ። በዚ ማኪና ገለ ክሓልፋ እንድሕር ኮይኑስ እሱ ድዩ ለይቕልቀል? እሱ ዶ ኸውን ትብሊ? እሱ ዶ ይኸውን? ከም ዝምለስ ግን ይርድኣኒ ነይሩ። ኢልካ ግን ከም ዝብለኪ ዘለኻ ዋላ ሓንቲ በደል ኣይነበረኒ። በደል ስለ ዘይብለይሲ፣ ሰብ ክሰምዕ ኣይደለኹዎን፣ ሰብ ዝፈለጠና ነገራት የለን። ብጀካ ንሱ ጥራሕ። ብድሕሪኡ እሱ መፂኡ፣ ሕጂ ናይ ጣዕሳ የርኢ ስለ ዘሎ ክመፅእ እዩ ገለ ኢሉኒ። ፅቡቕ። ኣነ ማሕፈዝ ዋላ ሓንቲ ይበልኩዎን ኣይተዛረብኩዎን። ግን፣ ናይ መስተ ነገር ድዩ ዋላ ገለ እዩ መስለኒ ክዳውንቲ ሒዙ ዋላ ሓንቲ ኣይበልኩዎን። ናበይ ትኸይድ ኣለኻ? እንታይ ሒዝካ ትኸይድ ኣለኻስ ኣይበልኩዎን። ከምኡ እንተኢለስ መሊሱ እዩ መሊሱ ሆሆ ክኸውን እዩ። ክኸውን። በዚ ተጣዒሱ ኣብ ልብና ተመሊስና ሓዳርና ቀጺልና እብለኪ። ሕጂ ሓንቲ ክጠቕሳ ዝደሊ ከምኡ ተገራጭናስ በቃ ሰብ ተኣኪቡ ማለት እዩ። ሕጂ ንምርኢት ከርኢ ንዓሰም ክገይሽ ከኣ ይብገስ ነይሩ። ሕጂ ሽዑ ኣቦይ ሓወቦይ ገለ እቲ እዮም ተኣኻኺቦም ማለት እዩ። ኦኬ፣ ዋው። ሕጂ እወ ኣነ ስለ ዝበደልኩዋ ደሓን ሕጂ ክገይሽ እየ። ምስ መጻኹ ንረዳዳእ ገለ መለ ኢሎም። ሕጂ ኣነ በኽየ ሽዑ ኣብታ ሰዓት እያ። ንምንታይ ሕጂ ዘይውድኡለይ ዝዓይነቱ እንድዩ። ደሓር ከመይ ኢለ ክቕኒ ኢልኪ ማለት እዩ? እወ ዘይውድኡለይ እንታይ እዮም እዚኦም ዓንቀጽ ዝኾኑኒ ኢለ ሓሪቐ። ሕጂ እሱ ግን ነታ ዝበደለኒ ኣነ ገይሸ ክመጽእ ደሓን 1000 ቅርሺ መቐነዪ ክገድፈላ እየ። ሄሉ ሽዑ ግን ከምኡ ረጊመያ ኣይፈልጥን። እንታይ እዩ ዝወዲ እንታይ እየ ገይረ እንታይ በዲለ እየ ከምዚ ዝብድለኒ ከምዚ ዝገብረኒ ከም ሽዑ ብልበይ ረጊመ ማለት እዩ። ኣጋጣሚ ዓሰብ ይገይሽ ኣብ ዓሰብ ምስ ገሸ ኩሉ እቲ ዝርኢ ሰባት ሪጋ ተሰሪዖም ገለመለ ትኬት ክቆርጹ ምስ ተቐራረቡ ሃንደበት ተበገስ ትመጽእ ሰራዊት ኩላ ፋሕ ትብል ወዲ ክሳራ ይኣቱ። ሽዑ ንመን ዘኪሩ ንዓይ ዘኪሩኒ ማለት እዩ። መስጣ እዛ ጓልሲ ናይ ብሓቂ ኣርእዩና። ኣብ ቅድመይ ጸኒሕኒ። ኣብ ቅድመይ ጸኒሕኒ። ብድሕሪኡ ክሳራታት መጺኡ በስ ኣነ በቃ ዝበለትኒ ተጣዒሰ ኣነ እየ በዲለያ። ስለዚ ኣብ ልበይ ክምለስ እዚ ናታ ንብዓት ናታ ኤህታስ ናይ ብሓቂ ኣምላኽ ሰሚዕዋ ዝዓይነቱ። ብድሕሪኡ ኣነ ከዓ እንታይ ኮይኑ ምስ ገሸለይ እቲ ሕርቀተይ እንዳፈኾሰ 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 ነፊስልኪ ጸኒሑ። ነፊስለይ ማለት እዩ። ሰላም ሓዳርና ኣቲና። ሄሉ ኣብዛ ትብላ ዘላ ንሓቂ ከም ሽዑ ምስኣ ተባኢሰስ ነዊሕ ዝገሽኩሎ 800 ኪሎ ሜትር ማለት እዩ ዓሰብ። ንዓሰብ እወ። ተረዲኽኒ። ክልተ ሰሙን ዲና ሰለስተ ሰሙን ኢና ጌርና። ኣጋጣሚ ከዓ ማሕፉዝ ነይሩ እዚ ክስታይ ገይሩና ገለ ዝበልኩ ምሳይ ክሓግዘኒ ዝኸደ ማሕፉዝ እዩ። ግን ከምቲ ዝተጸበናዮ ኣይጸንሐን። 15,000 ድየ ገለ መለ ከሲሩ መጽእ። ተረዲኽኒ። እታ ቆልዓ እንዳነብዐት እንዳፋንያትኒ ሕጂ ናታ እዩ። ናይቲ ገንዘብ ኣይሓሰብኩን። እንኳዕ በዚ ሓለፈልና ማሕፉዝ ዓርከይ ገለ ገለ ተባሂልና ሙሉእ ምሸት ጅን ክንሰቲ ነምሲ ነርና። በዓል ድዩ ይፈልጥ ኩሉ እያ። ሙሉእ ምሸት ይብለኪ ኣለኹ። መቸም ብደሓን ተመሊስና ግን ትፈትወን ዓይነት ዘይቲ ነይረን ናብ ዕዲ ምስ በጻሕና። እንታይ እንታይ ተማሊእካ ሽዑ? እዚ ምንጻፍ ብኬርታት። ብኬሪ፣ ዘይቲ፣ ዘይቲ ናይ ርእሲ ማለት እዩ። ንሰን ትፈትወን ናይ ጨጉሪ ርእሲ፣ ያስሚን ገለ ዝብላ ናይ ርእሲ ጨጉሪ ትፈትዋ። ከመን ሰለስተ ድያ ኣርባዕተ ተማሊአላ፣ ምንጻፍ ድማ ናይ ገዛ ገለ ተማሊአ፣ ጣሳ ገለ መለ ኣለዋ ክሳብ ሕጂ ኣብዚ ኣለዋ። ዝገርመኪ። ይዝክረን ክሓጽቡ ከለኹ እውን ገለ ከልዕሎ ከለኹ። ናይ ሽዑ እዋን። ሕጂ ንሱ ሒዘላ መጽአ መከሓሓሲ ገለ ናይቲ ገንዘብ ኣይዓጀበንን። ግን ከምቲ ትብሎ ዘላ እቲ ንብዓታ ጥራሕ ነቲ በቃ ኣነ ገይሸ ክመጽእ ሕጂ ዋላ ሓንቲ ክስታይ ክገብር ኣይክእልን እየ ገለ ገለ ምስ በልኩም ነቢዓ ንሳ። ሽዑ ተሰሚዐኒ። ብፍላይ ለይቲ ኣብ ሆቴል ኢኻ ትሓድር ናይ ዓሰብ ክትከይድ። ተረዲኽኒ? ሰዓት 4 ካብ ኣስመራ ስለ ዝወጻ ኣብቲ ከባቢ እንዳ ኣውቶቡስ ኣብ ሆቴል ኢና ሓዲርና። ክሳብ ሽዑ ይረኣየኒ ነይሩ እቲ ንብዓታ። እምባእ ሰብ በዲልካ ክትገይሽ ገለሲ ከቢድ እዩ፣ ኣዝዩ ከቢድ እዩ። ግን ከምዚ ዝብለኪ ናብ ኣእምሮይ ተመሊሰ ኣብ ዓሰብ ምስ ከድና ምስ ማሕፉዝ፣ ንሱ እቲ ወዲ ብጣዕሚ ከምዚ ዝብለኪ እዩ፣ ናብ የማን ጥራሕ ዝመርሕ ሰብ እዩ። በቃ ምንጻፍ፣ ጣሳ፣ ገለ ገለ፣ እዛ ያስሚን ትብለን ዘይቲ ርእሲ ገለ ከምኡ ተማሊኤላ ገለ መጽእ። ኣብ ንቡርና ተመሊስና ማለት እዩ። ምኽንያቱ እቲ ልቢስ ኣይረሓሓቕን እዩ ኩሉ ግዜ ናተይ ናተን። እዚ እንታይ ኮይኑ ይስምዓካ? ብኽልተ ኢድካ ዘይምባስ ይበሃል። ብሓንቲ ኢድካ ትበኣስ እሞ እቲ ፍቕሪ ስለ ዘሎ፣ ጽቡቕ ኣለኻ። ምክእኣል ስለ ዘሎ ኸዓ ድሓር በተን ክልተ ኢድካ ኸዓ ትጠማመር ማለት እዩ። እስከ ኪዱን ኣብ ይቕሬታ ዘለካ እምንቶ ማዕረ ክንደይ እዩ? ሰባት ስለ ዝኾንና ዝተፈላለየ በደላት ክንብድል ንኽእል ኢና፣ ይዕበ ይንኣስ ማለት እዩ። ነቲ ሰብ ግን ብይቕሬታ ኢና ልቡ ንድብሶ ዝብል ርድኢት ኣለኒ እሞ፣ ናትካ ርድኢት ከ እንታይ ይመስል? ፈጣሪ እውን እኮ ከምኡ እዩ ዝብል፣ እቕረ በሉ እቕረ ክገብረልኩም እዩ ዝብል። እቕረ ሲ ንኹሉ ዋላ ራእይ እንዶ ሄሉ ሰብ ወዲ ሰብ እንተ ኮነ ኢሉ እንተ ብሓደጋ እንተ ብገለሲ ደም ተፋሲሱ እውን እኮ ብቕሬታ እዩ ነቲ ደም ዘደቅሶ። እቕሬታስ መድሃኒት ኩሉ እምበር ኣነ ብዙሕ ክገልጾ ኣይክእልን። ብመድሃኒት ክገልጻ ድሕሸኒ ሄሉ መድሃኒት ኩሉ እዩ። ይቕሬታ ንሰብኣይን ሰበይትን፣ ንኽልተ ዕሩኽ ዝተባእሱ፣ ንኽልተ ደም ዝተፋሰሱ ሰባት፣ ዋላ ንሃገራት ከማን፣ ሃገር ንሃገር ከማን ብቕሬታ ሲ እቲ መወዳእታ ዘይብሉ መድሃኒት ናይ ዝኾነ ፍጡር እዩ ይብል ኣነስ። ኣኽቢረይ፣ ኣባኺ ኸ እንታይ ዓይነት ትዕዝብቲ እዩ ዘለኪ ብዛዕባ ይቕሬታ? ጽቡቕ ዝኾነ ቃል እዩ ክነግረና ጸኒሑ ኬዱን። ብዛዕባ ሕድገት ከ እስኺ እንታይ ትብሊ? ሰባት ብዝተፈላለየ ምኽንያት ብፍላጥ ይኹን ብዘይፍላጥ ክብድሉና ይኽእሉ፣ ልብና ከሕርዎ ይኽእሉ እዮም እሞኒ፣ እንታይ ኢና ክንገብር ዘለና? ሕድገት ማዕረ ክንደይ ኢና ክንገብር ዘለና ዝብል እምንቶ ኣለኪ? እወ፣ እቲ ሕድገት ማለት ጽቡቕ እዩ። ዋላ በቲ ቃል ኣምላኽ ሕደጉሞ ክሓድገልኩም እዩ ዝብለና። ስለዚ እግዚኣብሄር ክሓድገልና እንድሕር ደኣ ኮይኑ፣ ንሕና ከዓ ክንሓድጎ ኣለና። እቲ ሕድገት ዝበለጸ እዩ። ልብኻ ምንጻህ እዩ፣ ልብኻ ምብራህ እዩ እቲ ሕድገት ማለት። ስለዚ ኣብ ልብኻ ቂምታ ከይሓዝካ ንዝኾነ ኹን ሕድገት ምግባር እግዚኣብሄር ዝፈትዎ፣ ሰብ ዝፈትዎ እዩ። ብዓቢኡ ከዓ ንቤተክርስትያን ክትሳለም፣ ሕድገት ዘይሓደግካ ክትቀርብ ጽቡቕ ኣይኮነን። ኩሉ ነገርሲ እቲ ሕድገት ዝበለጸ እንድዩ። ሕድገት ከይሓደግካ እውን ኣብ እቲ ናይ ኣምላኽ ቅዱስ ቁርባን ክትቀርብ ኣይትኽእልን ኢኻ። ሕጂ እቲ ሕድገት ዝበለጸ እዩ፣ መብራህቲ ናይ ልቢ እዩ። እዚ ክብለኪ ዝኽእል ሄሉ፣ ኩሉ ነገር ልብኻ ከየንጻህካ ናብ ቤተክርስትያን ክትቀርብ፣ ምስ ሰብ ተቐያይምካ ናብ ቤተክርስትያን ክትሳለም፣ እዚ እውን ኣምላኽ ኣይፈቕዶን። እዚ ስለ ዝኾነስ ጽቡቕ ጌርኪ ኢኺ ገሊጽክዮ ብዛዕባ ሕድገት ኣኽቢር። ብዓቢኡ እውን ከም ክርስትያን ኮይንና እታ ቀዳመይቲ እንጽልያ ጸሎት ኣቦና ኣብ ሰማይ እትነብር ማለት እዩ። በደሎም ከም ዝሓደግናሎምሲ በደልና ሕደገልና እናበልና ንጎን ምሸትን ኢና እዛ ጸሎት እዚኣ ነዘውትራ። ስለዚ በደል ናይ ሰባት ግዴታ እዩ ክንሓድግ። ልዑል እግዚኣብሔር እንድሕር ደኣ እንፍጽሞ በደላት ክሓድገልና እንድሕር ደኣ ኮይኑ፣ ከምኡ እውን ኣብ መጽሓፍ ቅዱስ እውን ግለጽ እዩ። ሓደ ናብ ጎይታ መጺኡ፣ "ጎይታይ፣ ሓወይ በዲልኒ እሞ ክንደይ ግዜ እየ ይቕረ ክብለሉ? ሸውዓተ ግዜ ዶ?" ኢልዎ። "ሸውዓተ ግዜ 70 እምበር" ብምባል ከኣ ጎይታ መሊስሉ ማለት እዩ። ስለዚ እዚ ሲ ሕድገት ምግባር እቲ ብዓቢኡ ንዓና እዩ ሩፍታ። ስለዚ ኣብ ልቢ ኩላትና ክሰርጽ ዘለዎ ነገር እዩ። ትዕቢት ንውድቀት ትቕድማ ከም ዝበሃል ከኣ ትዕቢት ክንገብር የብልናን። ነቲ ዝበደልናዮ ብዓቢኡ እውን ዘይበደልናዮ እውን ይቕረ ክንብል እዩ ዘለና። ንዓና ንሕሸና፣ ሰላም ንኽሰፍነና ኣብ ከባቢናን ምስቲ ምሳና ዘሎ ሰብን ማለት እዩ። እሞ እዚኣ ከም ትኸስብ እምበር ኣይትኸስርን ኢኻ። ዘለና ኢና ክንዘኻኸር ንፈቱ። ሕራይ ቡና ፈሊሓ እያ ዘላ። ኦ፣ በል። ቀዳመይቲ ኣወል ከስትየኩም እየ። ፍትዋትን ክቡራትን ተኸታተልቲ ህድሞና ነባሪት፣ ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ወይ ዝሓዳሪ ብዘይ ብኣኽብሮት ምቅሪ ብዘይ ብኣኹ። ወይ ዝሓዳሪ ብዘይ ብኣኽብሮት ምቅሪ ብዘይ ብኣኹ። ከምዚ ትርእዩና ዘለኹም ኣብ ቤት ዓብዪ ስነ ጥበበኛ ኪዳነ ግርማይ ምስ ክብርቲ በዓልቲ ቤቱ ኣኽበረት በይን ኢና ዘለና። እዚ ቤት እዚ ናይ ፍቕሪ ናይ ወኻዕጋዕ ምዃኑ በዚ ትከታተሉና ዘለኹም ትግንዘቡ ትህሉ ተስፋ ይገብር። ዘለናዮ ግዜ ኣዝዩ ጥሉል ዝኾነ ክራማት ሓሊፍና ናብ መስከረም ኣቲና ኢና ዘለና። ኪዱነይ፣ ከመይ ነይሩ ክራማት፣ ናይ ሎሚ ክራማት? ኣነ እኮ ሓረስታይ ኣይኮንኩን፣ ሓቂ ኣይሰም ሓረስቶት ግን ደንጉዩ ጀሚሩ እዮም ዝብሉ። እወ፣ እቲ ማይ ደንጉዩ እንዲ፣ እቲ ዝነበረ ዝርግሐ ደሓር ዝሃረመ ግን። ጽቡቕ፣ ናይ ብሓቂ ድሒሩ መጺኡ ጽቡቕ ዝርግሐ ዘለዎ ማይ ሃሪሙ ኣብ ሙሉእ ኤሪትራ። ሸዊት ከማን ሒዝክልና መጺኻ? ሸዊት ሒዘልኩም መጽየ፣ መግለጺ ናይ ክብረት። ክራማቱ ዘብቆለ እዩ። በዚ ልዕሌና መዓት በለስ እዩ ዘሎ፣ በሊዕና ኢና ክረምቲ በለስ። በለስ ጽቡቕ ነይሩ ብጣዕሚ። ተወዲኡ ዶ ሕጂ ኣሎ? በዚ ኸይድና ክንበልዕ። ተወዲኡ ሄሉ መብላዕናኪ ነይርና። በለስ ብጣዕሚ እየ ዝፈቱ ኣነ። ሄሉ እውን ወሓለ ኢኺ ትመስሊ ብነብስኺ። ኩሉ ግዜ ዲኺ ቡን ተፍልሒ ዋላ ንዓና ጥራሕ ኢኺ? የፍልሕ እየ። ኣብ ገዛ የፍልሕ እየ፣ ስራሕ ተዘይኮይነ። ሄለን፣ የቐንየልና ግን ክብረት ሃብኪ፣ ከምዚ ጌርኪ ወግዒ ጌርኪ፣ ዕፉን ጌርኪ ንምምጻእኪ ብጣዕሚ የመስግን። እዚ ንዓና ደስ ንኽብለና ኢና ኣኽቢር ሒዝናዮ መጺና እምበር ንዓኹም ንዳረግ እዩ ኢልና ኣይኮናን። ቡን ክንሰቲ ምዃንና ስለ ዝፈለጥና ቁርሲ ቡን ኢና ሒዝና መጺና። ኣብዚኣ እውን ሕምባሻ ኣላትና። እንታይ ደኣ ገዲፍኪ? ኪዱን ኣቦ ገዛ እዚኣ ክትቆርሰልና። የቐንየልና፣ ክብረት ይሃበልና። በስመ ኣብ ወወልድ ወመንፈስ ቅዱስ። ዝተቐደሰን ዝተባረኸን መዓልቲ ግበረልና ኣምላኽ። ናይ ሰላም፣ ናይ ፍቕሪ፣ ናይ ራህዋ ንምሉእ ህዝቢ ዓለም። ሓደ ሕንጻጽ። እዋ። እወ። እሞ ኣነ ባሪኸያ እንድየ እስኪ ከምታ ባዕልኺ ናይ ኣንስቲ ጌርኪ ዳቕያ። እቲ ናይ ኣቦታትናስ እዚኣ። ኣነ ባሪኸያ ኣለኹ። ሽኮር ከመይ ኢኹም ኪዱ? ሕራይ፣ እሺ። ሽኮር ኣይነብዝሕን ኢና። ምስቲ ዕቤት ሓንቲ ማንካ። ምስቲ ካብቲ ኣርባዕተ ጻዕዳ ነገር ተጠንቀቑ ድማ ስለ ዝብል። ኣርባዕተ ነገር። እንታይ እንትና ኣርባዕተ ጻዕዳ ነገር? ኣርባዕተ ጻዕዳ ነገር ፊኖ፣ ሽኮር፣ ጨው፣ ስብሒ። እወ። ኣብዚ ግዜ እዚ እውን ብሚኒስትሪ ጥዕና ይኹን ኣብ ዝተፈላለየ ማሕበራዊ ሜዳታት ከም ዝግለጽ ሽኮር ከነጉድል ከም ዘለና እዩ። ምኽንያቱ ልዕሊ እቲ ስብሒ ኢልና ንገልጾ ነገራት ልዕሊ ስጋን ክፍርሓሉ ጀሚሩ ዘሎ ሽኮር እዩ። ከምኡ ምግባርኩም ጽቡቕ። ነዞም ካሜራማናት ግን ንኣሽቱ ስለ ዝኾኑ ከብዝሓሎም እዩ። መን ይቕድል? ኣነ ድየ ክዕድል? ከም በዓለይ ወላ። ክብርቲ በዓልቲ ቤተይ። ሄሎ። ሕራይ ኣኽቢረ፣ ሕዚ ስኸድ። ሕራይ እሺ፣ ንዓኽን ካሜራማን። ካሜራማናት ከኣ ኩሉ ግዜ ኣብ ጎንና ብምዃን እዞም ትርእይዎም ዘለኹም ኣሕዋተይ ኣዝዮም ንፉዓት ዝኾኑ ኣብነት ናይ ስራሕ ዝኾኑ ካሜራማናት እዮም ዘለውና። ኪዱን እኳ ትፈልጦም ኢኻ። ኢድን ጓንትን እንዲና። ምስጋና ኣብፅሕለይ ሄሉ። ኣለዉ፣ ሰምዑ ከለዉ ርእሶም ነቕንቐልኪ ኣለዉ። ንካሜራማን ከኣ የቐንየልና፣ ክብረት ሃብኩም። ገዛና ዝመጻኹም። ገዛና ዝመጻኹም ብኽብሪ፣ እወ። የቐንየልና። ካሜራማን ከኣ ነዚኣ ኣለዉ። ክብረት ሃብኪ ሄሉ ጓለይ። ቡን ሰዓት ክንደይ ኢኹም ተፍልሑ ኣብዚ ገዛ? 7። 7 ቡን ዕምባባ ቀራሪብና፣ መግለጺ ፍቕሪ እያ እዚኣ። የቐንየለይ ሄሉ ጓለይ። ዘብኩም እዚኣ ገይረ መጺኻ ስትየኩም እዩ። ጽቡቕ። ጽቡቕ፣ ቤት ፍቕርን ሰሓቕን። ተኸታተልትና ንስኹም እውን ኣብ ዘለኹሞ። ፍቕርን ሰሓቕን ንሸይጥ ኢና ኣብዚ ከባቢ። ሄሉ፣ ብጣዕሚ ጥዕምቲ ቡን። ጥዕምቲ? ብጣዕሚ። ክብረት ሃበለይ። ደስ እንዳበለኒ እየ ዘፍልሓልኩም ዘለኹ ከኣ ንዓኹም። ደስ ዝብል እዩ። ኣብ ክስከ ሓሳብ ልብኺ የስምረልኪ። ሄሉ ጓለይ፣ እዛ ቡን ክትጥዕም። ጥዑም ሃብኪ ኣኽቢረይ። እስከ ናብዛ ቤትኩም ክንምለስ። እዛ ቤት እዚኣ ፍቕሪ ኣንጊሳ፣ ብዙሕ ዝኾነ ላዕልን ታሕትን ኣሕሊፋ፣ ኣብዚ ግዜ እዚ ኸኣ ምቑእ ዝኾነ ሓዳር ተእንግድ ዘላ ቤት እያ እሞ፣ ጽበት ገዛ ንሓዳር ይውክሎ ኢልኩም ትሓስቡ ዶ? ልቢ እኮ እዩ ጸቢብ ሄሉ። ልቢ እዩ ጸቢብ። ራእይ እንደ ባሞይሲ ከምኡ ኢለኪ ነይረ መስለኒ። ዋላ 1000 ዓራት ዘለዎ ሰብ ሃብታም ኣብ ሓንቲ ዓራት እዩ ዝድቅስ እኮ፣ ኣብ ሽሕን ኣይኮነን ዝድቅስ። ልቢ ጥራሕ 1000 እዩ ይግፋሕ። ልቢ፣ ልቦና ተለካ ዋላ ሓንቲ እንድዒ፣ ዋላ ኣብ ናይ 90 ሜትሮ ዓራት ትድቅስ እንዲኻ። ተረዲኽኒ? ሕጂ እቲ እዛ ገዛ ሓቂ ሓይሽ ኣምላኽ ይመስገን፣ ሳላ ናይ ኣዲኣ ውርሻ ማለት እየ፣ ጽቡቕ እያ ተንብረና። ንዓናስ ጸባብ ኣይኮነትን። ዓለምና እያ ማለት እየ፣ ገፋሕ እያ። ግን ልዕሊ ኩሉ ኣነ እንታይ ክብል፣ ልቢ እንተጸቢብ እዩ ኩሉ ዝጸብብ። ዋላ ገፊሕ ከሎሲ፣ ዋላ ቺቸሮ እንተይሃቡ ካብዚ ሓዳርካ ውጻሉ ኢሎም። ልብኻ ጸቢብ ተኾይኑ ግን ጸቢብ እዩ። ሕጂ ልቢ ኣይጽበብ። ሓቅኻ፣ ኣኽቢር ትምልእዮ ነገር እንተ ደኣ ሃልዩኪ እንታይ ትብልና? ኣነ ንእሽተይ ነገር ክምልእ ኣላ። ጸቢብ ገዛስ መባልዕትኻ እዩ፣ እንጀራ የምጻልካ፣ ፍቕሪ የምጻልካ እዩ ዝበሃል። ዋላ ብዙሕ ሓደ ሓደ ሰባት ክሰምዕ ከለኹስ፣ ጸቢብ ገዛስ መባልዕትኻ እዮም። ካብ ጸቢብ ገዛስ ናብ ገፊሕ ገዛ ኢኻ ትኣቱ፣ ትበጽሕ ዝበሃል ነገር ኣሎ። ስለዚ ከምዚ ዝበሎ ኪዳነ፣ ልቢ ጥራሕ ኣይጽበብ። ቅንዕና ተልዩ፣ ፍቕሪ እንድሕር ኣልዩ፣ ኩሉ እቲ ገዛ ኣይጸበካን። ልዕሊ ኩሉ ፍቕሪ፣ ልብኻ ምንጻህ፣ እዚኣ ጥራሕ ዝኣምነላ ኣነ። ጽቡቕ። ከምዚ ክትገልጽዎ ዝጸናሕኩም፣ ጸቢብ ቤት ዝበሃል የለን። ከም ምጽባብ እውን ጸባብ ኣይኮነትን እዛ ቤትኩም። ንሕቶታት ስለ ዝመጸና እየ ኣብ መንጎ እትው ኣቢለያ። ኣበይ እሞ ገፊሕ ውራይ፣ ገፊሕ ቤት፣ ገፊሕ ነገራት፣ ጽቡቕ ነገራት ዝስሕብ ነይሩ እንተዝኸውን። ግን ከምኡ ዝበሃል ነገር የለን። እግዚኣብሔር በታ ዘላትኩም ተሓጎሱ እዩ ኢልና። ኣብ ገፊሕ ይኹን ኣብ ጸቢብ ይኹን፣ ከመይ ጌርካ ሰብ ሓዳር ተባሂልካ ሓቢርካ ትነብር ጥራሕ እዩ እቲ ዋና ነገር ኮይኑ ይስማዓኒ እሞኒ። ቤትኩም ከዓ ጸባብ ኣይኮነትን። ከምቲ ዝበልኩሞ ከዓ ልቢ ጥራሕ ኣይጽበብ እምበር፣ ካልእ ኩሉ ይኽየድ እዩ፣ ይስገር እዩ ማለት እዩ። ትኽክል። ኣብዛ ቤት እዚኣ ክንደይ ውሉዳት ኢኹም ኣፍሪኹም? ኣርባዕተ። ኣርባዕተ ውሉዳት። ኣስማቶም እንዳጠቐስኩም። ኤፍሬም፣ ዮሃንስ፣ ኮኾብ፣ ኣድሓነት። ሕራይ፣ ኪዱን ናይ ኣኽቢር ናይ ስራሕ ትንክፍ ኣቢልካዮ ጸኒሕካ። ኣኽቢር ኣበይ ኢኺ ትሰርሒ? ኣነ ኣብዚ ኢንኮዴ ዝበሃል ጥቓ መደበር ናይ ኣብዑር መሕረዲ። ኣብ ማቻላ እዩ? ኖ፣ ኖ። ኣብ ኢንኮዴ ዝበሃል ኣሎ፣ ኣብዚ ጥቓ ናይ መደበር። ሕጂ ዕዳጋ ሓሙስ እንዲ ነይሩ፣ ዕዳጋ ሓሙስ ግን ኣባና መጺኦም ኣለዉ። ሕጂ እቲ ዕዳጋ ሓሙስ ተቋሪጹ እዩ። ግን ሽዑ ዕዳጋ ሓሙስ እዩ ነይሩ። ኣብዚ ግን ናይ እስቃጥላ ተባሂሉ ዝሕረደሉ ዝነበረ እዩ። ኣብኡ እዞም ቆልዑት ንኣሽቱ ከለዉ 16 ዓመት ዝሰራሕኩሉ እዩ። 16 ዓመት ሰሪሕኪ? ዓመት። ሕጂ ኣብኡ ክሰርሕ እንከለኹ ንኣሽቱ እዮም ነይሮም። እቲ ናይ ኣደ ነገር ዘይወፅእ ክሳይ ነገር ዘለንስ ኮኾብ ተወሊዳሲ ኣብ 3 ወርሒ ስራሕ ጀምሪ ተባሂለ ናይ ሕርሲ ዕረፍቲ ምስ ተዋሃብኩ። ሕጂ ተጨኒቐ ኣብኡ፣ እዛ ቆልዓ እንታይ ክገብራ እየ? ከመይ ገይረ ክጅምር እየ ኢለ ይጭነቕ እሞ፣ ኣደይ እንታይ ትብለኒ? ጀምሪ። ኣነ ፋዱስ ኣብታ ናይ ምሳሕኪ ሓዚላ ይመጽእ ተጡብያ። ጽቡቕ ሕራይ። ሕጂ ናይቲ ናይ 3 ወርሒ ዝገበረቶ እታ ህፃን እንታይ፣ እዚ ፃባ ገለ መለስ ብዙሕ ምድፋር ኣብያትኒ። ፋዱስ መፅያ የጥቡባ፣ ኣደይ ከዓ ሓዚላታ ንገዛ ትመፅእ። ኮኾብ ምስ ተወልደት እዩ እዚ ማለት እዩ። ሕጂ 3 ወርሒ ምስ ገበረት፣ እዚ ኒዶ ፃባ ምድፋእ ኣብያቶ፣ ጥወይ ስለ ዝለመደት። ነቲ ኒዶ ስደፍኦ። ብድሕሪኡ ኣደይ ፋዱስ ናይታ ምሳሕ ሒዛታ ትመፅእ ናብኡ። ኣብታ ናይ ምሳሕ ዕረፍቲ የጥቡባ፣ ሒዛታ ከዓ ንገዛ ትመፅእ። ክንደይ ሰዓታት እዩ ነይርክን ዕረፍቲ? 8 ኣቲና 4 ንወፅእ። ኣብታ ናይ ምሳሕ ሰዓት ከዓ ሰዓት ትኸውን ዶ ነይራትክን? እወ፣ ሕጂ ልክዕ ሰዓት 4 ምስ ኮነ፣ እተን ኣልዶ ቆልዑ ዘበናስ ቀዳሞት ንሕና ተፈቲሽና ንወፅእ ማለት እዩ። ብጉያ ንገዛ መፅእ። መፅየ፣ ቆልዓ ኣጥቢበ ብኸምዚ ዓብያ። ብድሕሪኡ ከምቲ ኣቐዲመ ዘዕለልኩኺ ዳርጋ 5 ዓመት ጠጠው ኢለ ማለት እዩ። ጠጠው ኢለ። ስራሕ። እንታይ እቲ ምኽንያት? ኖ፣ እቲ ውላድ ጠጠው ኢለ። ኦኬ። ጠጠው ኣቢለ። ብድሕሪኡ ኣድሓነት ድቂ ምስ ሓዝኩ፣ ምስቲ ጥንሲ ዝነበርክዎ፣ እቲ ንዐን ጸሊአየን፣ እቲ ስራሕ ሽዑ የቋርጾ ማለት እዩ። ገዲፈዮ። ብድሕሪኡ 20 ዓመት ገብር፣ ሕጂ እቲ ሊስታ ስለ ዝጸንሐ ሽመይ፣ ብኣ መሰረት ከዓ ሕጂ ጸዊዖምኒ፣ 2 ዓመት ገይረ ይሰርሕ ኣለኹ። ድሕሪ 20 ዓመት ጸዊዖም? 20 ዓመት። ሕጂ ከዓ 2 ዓመት ሰሪሕኪ 2 ዓመት ሰሪሐ፣ ሕጂ እውን ኣብኡ ኣለኹ ማለት እዩ። እንታይ ኢኽን ትሰርሓ ኣብኡ? እንታይ ኢኽን ትገብራ? እቲ ንጥፈታት ኣብኡ ዘሎ እንታይ እዩ? ሰዓታትክን ከ ከመይ እዩ? ከምቲ ናይ ቀደም ድዩ? ንግሆ ኣቲኺ 4 ትወፂ ዋላስ ከመይ እዩ ዘሎ ሕጂ? ኖ፣ ኖ። ኣብቲ ሰዓታት ተቀያይሩ። ሕጂ ልክዕ 6:30 ትኣቱ። ንግሆ? ንግሆ። ቀልጢፍካ ክዳን ቀይርካ ኣብ ስራሕ ትርከብ ማለት እዩ። ኣብኡ እንታይ ንገብር ሄሉ መሲልኪ? እቲ እንዳ ስጋ፣ እቲ ኣብዑር ተሓሪዶም እንዳ ስጋ እዩ ዝኸይድ ሕጂ። እዋ። ኣብቲ ሽዑ ግዜ ግን እቲ ኣብዑር ተሓሪዶም ስጋ ኣብ ስቃጥላ ተሰሪሑ ንሰራዊት ዝኸይድ ነይሩ። ሕጂ እቲ ጨጎራ ብደንቢ ተሓጺቡ፣ መዓንጣ፣ ሕጂ ኣነ ኣብ መዓንጣ ምፍልላይ እየ ዘለኹ ማለት እዩ። እታ ረጓድ መዓንጣን ቀጣን መዓንጣን ትበሃል፣ እሳ ይፈልያ። ፈልየ፣ ኣጽፊፈ ገለመለ የረክቦ። ኩሉ ምትሕጽጻብ ምጽርራይ ናባኽን ማለት እዩ። እወ። እዚ እዩ ስራሐይ። ስለዚ ብደንቢ ተሓጺቡ ተሓሪዱ ኸኣ ኣብ እንዳ ስጋ ይዕደል። ብማኪና ገይሮም ወስድሎም ማለት እዩ። እስከ ኣብዚ ግዜ እዚ እኳ ምናልባት ደቅኺ እውን ጎቢዞምልኪ ስለ ዝኾኑ ተፋኺሱልኪ ክኸውን። ኣብቲ ናይ 16 ዓመት ዝሰራሕክዮ ግዜ ግን ከመይ ነይሩ ክብደቱ? እንታይ ብድሆታት ከ ነይርኪ? ንኣሽቱ ስለ ዝነበሩ እቶም ቆልዑ። ሽዑ ኣዝዩ ክብደት ነይርኒ። ምኽንያቱ ሰዓት 4 ይኣቱ፣ ናይ ቆልዑት ክስታይ ክገብር፣ ምግቢ ከዳሉ። ሰዓት 4 ናይ ለይቲ ክዳውንቲ ሓጺበ፣ ኣጻፊፈ፣ ገለ ኸኣ ስራሕ ይኣቱ። እቲ ክዳን ኣደይ ትጸጥሓለይ። እንደገና ሰዓት 4 ኣትየ ከምኡ ጸብሒ ገለ ገለ ምሽ ኣለኪ። ስለዚ እቲ ኩሉ ናይ ጾርሲ ኣባይ እዩ ነይሩ። ግን ሳራ ወልደጋብር ትበሃል ኣደይ፣ ሳላ ኣደይ እቶም ደቀይ ሓዚላ፣ ከምዚ ድዕለልኩኺ እዩ። ሓዚላ፣ ሓቒፋ፣ ተተዓብየኒ ስለ ዝነበረት፣ ሳላ ኣደይ፣ ሓገዝ ናይ ኣደይ ዝኸይድ ነይሩ ማለት እዩ። ኣብተን ንቆልዑት ይኹን ዝተፈላለየ ምኽንያት ኢልኪ ን20 ዓመት ዘቋረጽክለን ግዜ ኸ እንታይ ትገብሪ ነይርኪ? ይሰርሕ። እንታይ ትሰርሒ ነይርኪ? ሻንሻይን ኣትየ 4 ዓመት ሰሪሐ። ካብ ስራሕ ሲ ጠጠው ኣይብልን፣ ኣይብል ቦታ ምኽንያቱ ስራሕ ለሚደ እየ። ንፍዕቲ ቆናኒት እያ። ብዙሓት ዓማዊል ኣለዋ። ካብኡ ናይ ወፅየ፣ ብሓቂ። ካብ ስራሕ ወፅየ ከማን እቑንን። ኮፍሲ በልክን? ኮፍሲ ኣይበልኩን። ሕጂ ከምታ ድዕለልኩ ኣቐዲመ እንድየ፣ ሃበኒ ካብ ሰብኣይ ሕጂ 10 ግዜ ሃበኒ ህበይ ገብረካ ዝበሃል ነገር ኣሎ። 10 ሻዕ ሃበኒ፣ ሃበኒ ክትብልሲ፣ ብነብስኻ ትኽእላ ከዓ ነገር ኣላ። ሕጂ ስራሕ ምትሕግጋዝ እዩ። ነቲ ናብራ ምውታፍ፣ ተሓጋጊዝካ ምምላእ። ቴንኪ፣ ቴንኪ የሉ ገለ። የቐንየልና የሉ። ንዓኺ ኸላ። ክጠብስ እየ፣ ንዓይን ንኣሕዋተይን። ሓረሺ፣ ሓረሺ። እናበላዕኩም ንስኹም። ሓረሺ። እወ። ሕጂ ስራሕ ማለት ሲ ሰሪሕካ ነቲ ሓዳር ምውታፍ፣ ንናብራ ምምላእ እዩ። ብኸምዚ እየ እቲ ስራሕ ብዝያዳ ዝፈትዎ ማለት እዩ። ኣብዚኣ ክምልኣላ ሲ የሎ፣ ኣነ ዝያዳ እቲ ምቁናን ገለ መለ ኣይፈትዎን እየ፣ ሓቂ ሓይሽ። ሕጂ ይዛረባ እየ። ግደፍ እየ እንዶ እቲ ምቁናን። ኦኬ፣ ትሰርሐ ኣለኻ እንዳ ኢንኮደ፣ ትሰርሐ ኣለኻ ኣብዚ። እቲ ምቁናን ግን ይትረፍኪ። ልዕሊ ኩሉ ዓይንኺ ገለ መለሲ። ሳብቶም ቆናኒትን ድማ ቁሬታ፣ ዋላ እቶም ሳርቶ፣ ዋላ እቶም ቆነንቲ። ከምቲ ሰብ ዝብሎ ማለት እየ። መጀመርታ ዓይኒ፣ ዓይኒ፣ ዓይኒ ይስሓብ። ምኽንያቱ ቀሊል እዩ ዝብል ከምዚኣ ክብልና ባና። ይትረፍኪ ገለ መለ እዩ ዝብላ። እሞ ሓደ ኢድ ዋላ ሓንቲ ክገብር ኣይክእልን። ንገለ ኸውን መመላእታ። ገለ መለ፣ እዋ። ዕቁብ ድማ ኣለዋ ኣብ ልዕሊ ኩሉ። ንዕቁብ ኣይኮነን። 10 ግዜ ካብ ሃበኒ ዝብለካስ፣ ኣነ ድማ ሓደ ሓደ ግዜ የብሬካ። ገለ ገለ ኢላ ከምዚኣ ተብል። ሕጂ ዝያዳ ኣነ እታ ክሳይ ይቃወማ እየ፣ ሓቂ ሓይሽ እታ ምቁናን ብፍላይ። ካብ ሓልዮት ዝተበገሰ ምቅዋም ማለት እዩ። ልዕሊ ኩሉ ዓይነን እየን ዝሓማ እምበር ቀዳሞት ቆነንቲ። ገዲፈዮ ሕጂ። ሕጂ ፍታ ናይ ኢንኮደ ጥራሕ ኢኺ ዘለኺ። ቁኖ ገዲፈዮ። ጽቡቕ ንዓኻ ዕረፍቲ ኮነኪ። ቆልዑት እውን ኣኪልኪ ስለ ዝኾንኪ ሕጂ እቲ ስራሕ ትሰርሕዮ ቁሩብ ምጥን ኣቢልኪ ምስ ጥዕናኽን ምስ ዘለኪ ግዜን ዝኸይድ ክኸውን ተመራጺ እዩ። ሓቅኺ እንዲኹም። ሓቂ የሎ። እግዚኣብሔር ይመስገን። ንዓና ድሃበን ዝገ ንኻልእ ዝሃቦ ክሳይ የለን። ተደሪርና ንሓድር ኣለና፣ ተደሪርና ኣምላኽ ይመስገን። ንሓድር። ካብ ካልእ ሰብ ንሕና ንሓይሽ። ጽቡቕ። ኣኽቢር፣ በዓልቲ ሓዳር ጓል ኣንስተይቲ፣ ብዓቢኡ እውን ጓል ኣንስተይቲ ኣብ ስራሕ ክትሰርሕ ዘለዎ ብልጫታት እንታይ ይመስለኪ? ስራሕ ሰሪሓ ንኽትኣቱ፣ ትሕዝቶኣ ሒዛ ክትኣቱ እንታይ ይመስለኪ ንዓኺ? እንታይ ብልጫታት እዩ ዘለዎ? ጓል ኣንስተይቲ ሰሪሓ ክትኣቱ ጽቡቕ እየ ዝብሎ ኣነ። ምኽንያቱ እቲ ሓዳር ይማሙቕ። እዚኣ ከምዚአን ኣለኒ፣ እሱ ኸኣ እዚአን እዚአን ኣለዋኒ። እቲ ሓዳር እንድሕር ኣመሊእካሉስ ብዝያዳ ኸኣ እቲ ሓዳር ይማሙቕ። እቲ ፍቕሪ ኸኣ እንዳለዓለ ይመጽእ። ስለዚስ ስራሕ ክብረት እዩ። ሰሪሓ ጓል ኣንስተይቲ ክትኣቱስ ገሊአን ኣለዋ ሕጂ። ሰሪሐ ክኣቱስ ከምዚ ዝጸባጸባ። ዝጸባጸባ፣ ግደፍዮ ደይብለኒ፣ ከምዚ ደይብለኒ። ሕጂ እቲ ናብራ እዩ ብሓጺሩ። እቲ ናብራ ኣኻሊ ስለ ዘይኮነ። ናይ ልቺ ሕጂ ናታ እያ ሓቂ፣ እስቲ ግልጺ ክዛረበኪ። እታ ናይ ደሞዛ ብምሉእ ናይ ልቺ ልክዕ ክሳይ ትብል። ናይ ልቺ ብኣኣ እዩ ዝዕመም። ሕጂ ከምቲ ትብሎ ዘላ ሲ ሓደ ክሳይ ሲ ሸር ትገብር ኣላ ማለት እዩ። ኣብቲ ናብራ ሓደ ዕማም ትዓምም ኣላ። ስለዚስ እቲ ስራሕ ምስራሕ ጓል ኣንስተይቲስ ክብረት እዩ ብሓጺሩ። ሓገዝ ካልእ ሓገዝ እዩ። ነቲ ገዛ። ግን እታ ጓል ኣንስተይቲ ከምኡ ሰሪሓ ኣትያ ክትሕግዝ ከለኻ እቲ ወዲ ተባዕታይ ከኣ ቁሩብ ሓልዮት ናታ ከኣ ክስምዖ ኣለዎ። ክርድኦ ኣለዎ። ኣለዎ። ሰሪሓ ኣትያስ ከምዚ ትምልኣለይ፣ ከምዚ ትገብረለይ። ስለዚስ ነቲ ሓዳር ተሓጋጊዝካስ ትሽፍኖ ኣለኻ፣ ትማሞቕ ኣለኻ እቲ ገዛ። ጽቡቕ። መመሊሱ ኣብነታውያን ሰብ ሓዳር ዘብለኩም ኩነታት እየ ዝዕዘብ ዘለኹ። ከምዚ ክትብልዮ ዝጸናሕኪ ሰሪሕካ ወፊርካ ምእታው፣ ብዓቢኡ ንዃላት ናይ ቤትካ ክትሽፍን ትኽእል። ሓደ ኢድ ጥራሕ ኣኻሊ ኣብ ዘይኮነሉ ግዜ ኢና ዘለና። ግድነት ክልቴኻ ወጺኻ ክትሰርሓሉ ዝድርኽ ኩነታት ኢና ዘለና። ስለዚ እታ ጓል ኣንስተይቲ ሰሪሓ ምእታው ጽቡቕ ነገር እዩ። ወላ እውን ስኢና ጥራሕ ትሕዝቶ ስለ ዝሰኣነት ጥራሕ እውን ኣይኮነትን ትሰርሕ። ወጺኣ በጺሓ ምምጻኣ እውን ንዓኣ ነቲ ኣተሓሳስባኣ ዘሎ ነገራት ንኽትፈልጥ እውን ዓቢ ዕድል እዩ ዝፈጥረላ ማለት እዩ። እዚ ግን ከምቲ ዝበልክዮ በዓል ቤታ ብጣዕሚ ክርድኣላ ዘለዎ ነገራት እውን ኣሎ። ኣብ ቤት ምስ ኣተወት በታ ዝወሓደት መዐቀኒት ክብረት ከም ዝግብኣ እውን ከርእያ ክኽእል ኣለዎ። ምኽንያቱ ማዕሪኡ ሰሪሓ ትኣቱ ዘላ ጓል ኣንስተይቲ ኣብ ጎኑ ስለ ዘላ። ኣብ ዝተፈላለየ ኣጋጣሚ ገሊጽናዮ ኢና። ማዕርነት ጓል ኣንስተይቲ ክንብል እንከለና ነቲ ሰብኣይ ትዕብልሎ ወይ እውን ነቲ ሰብኣይ ዘይተደለየ ነገራት ተርእዮ ማለት ኣይኮነን። ማዕርነት ጓል ኣንስተይቲ ክንብል ከለና እታ ጓል ኣንስተይቲ ዘለዋ ዕድላት ትጥቀመሉላ ማለት እዩ። ብዓቢኡ ሰሪሓ ትኣቱ ንብል እንድሕር ደኣ ኣለና ማዕረ እቲ ወዲ ተባዕታይ ትኸውን ኣላ ማለት እዩ። እሞ በዚ ኣጋጣሚ እዚ እውን ተረዲእኪ ኪዱን ንኽትሰርሒ ስለ ዘፍቀደልኪ፣ በጺሕኪ ክትመጺ ከለኺ እውን ነቲ ሰሪሕክዮ ዝመጻኺ ይርድኦ ስለ ዝኾነ ክብሪ ይግብኦ እዩ። ናተይ ሓገዝ እዩ ከም ዝብለኪ ዘለኹ። ሕጂስ ሓንቲ ካብቲአን ኣብ ሓንጎለይ ኩሉ ግዜ ሕጂ ከመጽያ ዶ ትብል ገዛ ክራይ ከምዚ ዝብለኪ ነጻ ኢና ናይ ኣዲኣ ክሳይ ቀሲንና ኢና ማለት እዩ። ግን እቲ ካልእ ናብራ ምሽ ኣሎ ንሱ ኣነ ክሽፍን ከለኹ እቲ ናይ ልቺ ግን ልክዕ እየ ዝዛረበኪ ዘለኹ፣ ዋላ ሓንቲ ኣይስከፍን ኣነ፣ ናይ ልቺስ ኣይዝክራን እየ። ምኽንያቱ ንሳ ስለ ትኸፍላ ማለት እዩ። ጽቡቕ፣ ተሓጋጊዝካ ተደጋጊፍካ ተኸባቢርካ ምኻድ ዝኣመሰልዎ ነገር የለን። እግዚኣብሔር ኣምላኽ ንሓዳርኩም መመሊሱ ዕጽፍን ዕጽፍታትን ይባርኸልኩም ኢና ክንብለኩም ንፈቱ። ኣብዚ ቤት እዚ ከም ዝዕዘቦ ዘለኹ ዝተፈላለየ ገለጽቲ ዝኾኑ ስእልታት፣ ናይ ክልቴኹም ስእልታት እውን ብዝብዝሒ ይዕዘብ ኣለኹ። ኣወሃሃዲ መደብ ክትሕግዘኒ ኢኻ። ኣብቲኣ ትረኣየኒ ዘላ ስእሊ ናይ ክልቲኦም እንድሕር ደኣ ኣምጺኻለይ ጽቡቕ ነይሩ። ነዚኣ ስእሊ እያ ኣዒንተይ ስሒባ ዝጸንሐት ስእሊ ማለት እዩ። ኣዝያ ደስ እትብል ስእሊ እያ። ናይ መዓስ እያ እዛ ስእሊ እዚኣ? ናይ ማዕበል መርዓ እዩ። እዚኣ ናይ ማዕበል መርዓ እያ። ኣሰይ። ክልቴኹም መርዑት ትመስሉ እምበር ባዕልኹም። ክልቴና መርዑት ምሽ በዓል ማዕበል ንኣሽቱ ተመርዒና ኢና መርዓውቲ፣ ንሕና ዓበይቲ መርዓውቲ። ማዕበል ኣብ ዝሓለፈ ግዜ ኣብ ስቱድዮና ዓዲምናሉ ዝነበርና ግዜ ንኢሽካሉ ኪዳነ እንዳበለ እዩ ዝፅውዓልካ ነይሩ። እዋ፣ ኪዳነ እዩ ዝብለኒ። ኪዳነ እዩ ዝብለካ። ኣብዚኣ እውን ሓንቲ ስእሊ ኣላትና፣ ቡን እሞ ክትቅበሉኒ። ውይ፣ በላ፣ ካልኣይታ ረኪባ። ኣብዚኣ እውን ሓንቲ ካብተን ኣብ ልቢ ነፍሲ ወከፍ ተዓዛባይ እትርከብ ፍልይቲ ተዋስኦኻ ማመት። ማመት፣ እዋ። ናታ ፖስተር እያ ኣብዚኣ ተሰቒላ ዘላ። ኣብዚኣ ዘለካ ጦብላሕታ እንታይ ይመስል ጌዱን? ኣነ ዝልዕል ኩሉ ንስምረት እየ ዝዝክራ፣ መስኪነይቲ። ስምረት፣ እዋ። ንሳ እዚኣ ስምረት ጠዓመ። እቲ ናተይ ጦብላሕታስ ንሲ፣ እዛ ፊልም ሲ ኣይረኣየታን፣ እዚ ኩሉ ብሂጋ ሰሪሓታ፣ ገለ፣ ገለ፣ ገለ። ከምዚ ናይ ደም መንሽሮ ገለ ገይራ፣ ሓንቲ መዓልቲ ሪኣታ እምበር፣ ሓንቲ መዓልቲ እታ ምስ ኣበለት፣ ብድሕሪኡ ክስተይ፣ እዚ ኩሉ ሃንቀውታኣ ዝገርመኪ ገለ፣ እዚ ኩሉ ትጽቢታ፣ በቃ ሓንቲ መዓልቲ ሪኣታ እዛ ፊልሚ። ሰሪሓ ምስ ወደኣታ እያ ማለት እዩ። እዋ፣ ሰሪሓ ምስ ወደኣታ ናይ ደም መንሽሮ ሓሚማ ኣብ ሓዝሓዝ፣ ኣብ ሆስፒታል ሓዝሓዝ ዓሪፋ። እግዚኣብሔር ኣምላኽ ኣብ የማኑ ይቀበላ። እዋ፣ ኣምላኽ ብየማኑ ይቀበላ። ኣሜን። ካልእ ኣብዚ ዝተፈላለዩ ንፈትዎም ተዋሳእቲ ኣለዉ። ኣቡ ከላም ኣለዉ። ባባ ጆን ኣሎ ኣብዚ። ጽቡቕ። ኪዳነ ከም ዝዝከር ዝሓለፈ ግዜ ኣብ ስቱድዮ ህድሞና ነባሪት መጺኹምሉ ዝነበርኩም ምስ ኣቡ ከላም ጽቡቕ ጌርኩም ገሊጽኩማ ነይርኩም ኢኹም። ከመይ ነይሩ እቲ መስርሕ ኣሰራርሓ ዝነበረ ብድሆታትን ብልጫታትን ኩሉ ገሊጽኩማ ኢኹም። ገሊጽና ነይርና። ጽቡቕ ኣሎ። ፊልም እያ ማለት እዩ። ብክብሪ ትዝከር እውን ኣብ ልቢ ኩሉ ተዓዛባይና ዘላ ማለት እዩ። ሕራይ ናብ ኣኽቢር ከነብል ኢና። ዝሓለፈ ግዜ ተዕልልና ከም ዝነበርኪ ብዛዕባ ወላዲኺ ኣብ ናይ ሕሞራ ኩነታት፣ ኣብ ናይ ሕሞራ ቦታ ኢና ጠጠው ኢልና ነርና። ክቡር ወላዲኺ ኣቶ በይን ማለት እዩ። ብድሕሪኡ ከመይ ቀጺሉ? ከመይ ነይሩ እቲ ርክብ? ብዛዕባ ወላዲኺ ትብልዮ ነገር እንድሕር ደኣ ኣልዩ ኮይኑ ንዓኺ ዕድል ክህበኪ። ኣራይ ሄሽ ሄሎ፣ ብዛዕባ ኣቦይ ክገልጾ ተኾይኑ፣ ከምቲ ዘዕለልኩኺ ካብ ዓሊግድር ኣደይ ተመሊሳ ናይ ኣቦኣ መርድእ ማለት እዩ። ኣቦይ ኣብ ሕሞራ ሕርሻ ነይርዎ። እቲ ሕርሻ ኣጋጣሚ ይነድድ ማለት እዩ። እቲ ሕርሽኡ ምስ ተቓጸለ ኣብ ባህርዳር ዝበሃል ዓዲ ይኣቱ። ግን ኣብ ሕሞራ ከሎ፣ ሰበይትኻ ተመሊሳ ገለ ጽንጽንታ ምስ ሓዘ ቀቢጾ ሓንቲ ትግራወይቲ ሰበይቲ ይምርዖ እሞ ሒዝዋ ንባህርዳር ኣቱ። ኣብ ባህርዳር ምስ ኣተወ ካብቲኣ ሰበይቱ ሸውዓተ ወዳት ወልድ። ሸውዓተ ውሉዳት ወሊዱ። ምኽንያቱ እቲ ዓድስ ከምዚ ጓል ኣንስተይቲ ምስ ረኣየስ ከምዚ ድዩ እዚ ዓዲ ውዑይ ዓዲ ደቂ 14 ደቂ 13 ካብ ስድረአን ወፂአን ይኸዳ ከምዚ ዋጣ ሒዘን ገለ መለ ገለ ይርኢ እሞ ኣብ ድድለ ይኣትዋ እተን ኣዋልድ። እምቧእ ዎ ኣምላኸይ ጓል ትበሃል ኣይሃበኒ። ጓል ወሊደ ከምዚ ንኽርኢ ሕማቕ ነገርሲ ኢሉስ ትምኒት ትገብር ማለት እዩ። ብድሕሪኡ ሸውዓተ ወዳት ይወልድ። ሓሙሽተ ይሞቱ፣ ክልተ ወዳት ሒዙ ተሪፉ። ምስዚኦም ክልተ ወዳት ሒዙ ምስ ተረፈ ኣቦይ ይመጽእ። ኣነ ክልተ ቆልዑት ወሊደ ጸኒሐዮ። ኣሞይ ሒዛቶ ምስ መጸት፣ ሕጂ እቲ ምስሊ ሒዛቶ ክትመጽእ ከላስ ሓወቦታተይ ተሰውኡ ኣለዉ። ንዕኦም መስል መይቶም መስዋእቲ ነጊርና ኢና። እንታይ እዩ እዚ ነገር ኢለ ይጥምቶ። እቲ ምስሊ ከዓ፣ እቲ ከብደይ ከዓ ከም ገለ ሓጎጽጎጽ ይብለኒ። እሞ ኣቦኺ እዩ ንዕስዓምዮ ትብለኒ እሞይ። ንመጀመርያ ግዜ ማለት እዩ። ካብ ድውለድሲ ብድሕሪኡ ስዒመዮ ደኒኑ በቃ ከምዚኣ ኢሉ። ኣነ እንታይ ገይረልኪ? እንታይ የዕብየኪ? ንወላዲኺ እንዲኻ እሞ ኢልና በዚ ኣጋጣሚ ኣዲኡ ነይራ። ኣዲኡ ብጣዕሚ ተሓጒሳ ምስቶም ደቃ ስውኣት ዝነበርዋ ምስኣ ወርሒ ገይሩ ብድሕሪኡ ይኸይድ። ብድሕሪኡ ምስ ከደ እቲ ሓደ ሓወይ እንታይ ይብሎ፣ "ምዛ ሓፍተይሲ ክሪኣ ኣለኒ፣ ግድን ክትወስደኒ ኣለካ" ኢሉ ሒዝዎ ይመጽእ። ሒዝዎ ምስ መጸ ተላሊና ምሳይ ወርሒ ገይሩ ሒዝዎ ከዓ ይኸይድ ማለት እዩ። ኣብዚ ምትእኽኻብ ናይ ስድራ ቤት ጽቡቕ ዝኾነ ግዜ ኣሕሊፍኩም ማለት እዩ። መዓስ ዓመተ ምህረት እዩ ነይሩ? እቲ ዓመተ ምህረት የሎ ክሕዞ ኣይከኣልኩን። ሽዑ ተወሊዱ እቲ ቆልዓስ ወዲ 3 ዓመት ይኸውን ነይሩ። ሕጂ ወዲ 31 ዓመት ገይሩ ኣሎ ተወለደሉ ማለት እዩ። 98 ከባቢ እዩ ክኸውን ዝኽእል። ንመጀመርታ ግዜ ገጽ ንገጽ ምስ ሓውኺ ምስ ተረኣኹም እንታይ ተባሃሂልኩም? እንታይ ስምዒት ፈጢርልኪ? እንታይ እንዳበልኩም ከዕሊልኩም ትኾኑ? ዝዝክርዮ ፍሉይ ጠብላሕታ እንድሕር ደኣ ኣለኪ ኮይኑ። እዋ ሕጂ ሃንደበት እዩ ነቲ ሓወይ ሒዝዎ መፂኡ ንገዛና። ከም ዝመፅእ ኣለኹ ኢሉ ኣድራሻ ኣይሰደደለይን። ገለ ሕጂ ሃንደበት ሒዝዎ ምስ መፀ ኣብኡ ከሎ ተረዲእኒ ሓወይ ምዃኑ። ልዕሊ ሰዓት ከምዚ ጌርና ተሓቋቒፍና ተሰዓዒምና ማለት እዩ። ባዕሉ ፈላሊና። በቃ ይኣኽለኩም ኢሉ ሰሊና ባዕሉ። ብድሕሪኡ እቲ ናይ ኣሕዋት ነገር ኣስተማቒርናዮ። ምስ ቤተሰብ ዘለዎ ኣላልየዮ። እንደገና ንዓዲ ወሲደዮ። ምስቶም ዓዲ ቤተሰብ ኣላልየዮ። ፍሉይ ፍቕሪ ኣሕዲሩ ኣበይ ማለት እዩ። ዋላ ኣነ ሓዊ ረኺበ ኢለ ተሓጒሰ። ብድሕሪኡ ሒዝዎ ንዓዱ ተመሊሱ። ናብ ዓዱ ተመሊሱ ክትብልና ጸኒሕኪ ኣኽቢረይ፣ ናበይ እዩ ተመሊሱ? ከም ዝበልክና ኣብ ኢትዮጵያ እዩ መጺኡ። ብትኽክል ግን ኣበየናይ ዓዲ እዩ ተመሊሱ? እንታይ ከተባሃሂልኩም ክትፈላለዩ ከለኹም? እሱ እንዳበኸየ ኣነ እንዳበኸኹ ተፈላለና ማለት እዩ። ሒዝዎ ንባህር ዳር ኣትዩ። ምስ ናፍቖትኩም ከለኹም ተፈላለኹም ማለት እዩ። ኣብዚ ዝገርመካ ነገር እንተ ደኣ ሃልዩ፣ ንነዊሕ ዓመታት ተፈላለኹም ከይተረኣኣኹም እውን ክሳብ ዝጉብዝ ጸኒሑ፣ ኣብ ባህር ዳር ተወሊዱ ኣብኡ ዓብዩ ሓፍተይ ክረክብ ንምባል ከዓ ናብ ኣስመራ ብምምጻእ ጽቡቕ ዝኾነ ግዜ ከም ዘሕለፍኩም ኢኺ ክትነግርና ጸኒሕኪ። ኣብቲ ግዜ እቲ በዓልቲ ሓዳር ኢኺ ነርኪ ምስ ኪዱን። ኪዱን ከዓ ኣብቲ ግዜ እቲ ኣዝዩ ኣብ ጽዑቕ ዝኾነ ስነ ጥበባዊ ስራሓት ዘፍርየሉ ዝነበረ ግዜ ስለ ዝኾነ፣ ንኪዱን ምስ ረኣዮ እንታይ ኢሉ ይኸውን? እዋ፣ እዚ ሰብኣይኪ ሕጂ ኣብዚ ኣነ ክምልእ ኣላ። ብፊልም ከምዚ ናይ ሕጂ ገለ ኣይኮነን። እቲ ኣነ ናይ መድረኽ ድራማ ዲና ንሰርሕ ነርና። ኣብ ሲነማ ኣዝመራ፣ ኦድየን፣ ካፒቶል እዩ ዝረኣይ ነይሩ። ሕጂ ምስ መፀ ንመጀመርታ ግዜ ኣነ እንታይ ጋቢዜ ኣጋጣሚ፣ ርግፀኛ ኣይኮንኩን ትብል ናይ መድረኽ ድራማ ነይራትና። ንዓ ጋቢዘ። ኣበይ ናይ ሲነማ እዩ? ሲነማ ኣዝመራ። ወደይ ንእሽተይ ነይሩ፣ ኤፍሬም እቲ በኹሪ ወድና፣ ንዑ ሒዝዎ ኣትዩ። ሕጂ እንታይ እዩ ገለ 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 ብዙሕ እንዲ ኣብቲ ዓዲ ኣይኣትው ንኸውን ገለ ብዙሕ ክሳይ ኣፍልጦ ኣይነበሮን። ሓዋ መኮንን እዩ ዝበሃል። ሒዝዎ ኣትዩ ነዚ በኹሪ ወደይ ድሓር ተጸሊሉ ዋላ እቲ ህዝቢ። ሕጂ ናይ መድረኽ ድራማ ሽዑ ካብቲ ኮፍ ኢሉ ዝርኢ ዝገርመኪ ይህሉ፣ ደው ኢሉ ዝርኢ እዩ ዝበዝሕ። ዋላ ኣብ ላዕሊ ኣዝመራ ሕጂ ሰለስተ ክስታይ ኣሎ። ሰለስተ እዚ ኮፍ መበሊ ማለት እዩ። ብጀካ እቲ ታሕቲ ኣብ ላዕሊ ሰለስተ እዩ እቲ ክስታይ። ንሱ መሊኡስ ደው ዝበለ ሰብ ይበዝሕ። ካብ ብዝሒ ህዝቢ ማለት እዩ። ብዝሒ ህዝቢ። ሕጂ ተጸሊሉ ምስ ረኣዮ፣ ድሓር እቲ ድራማ ምስ ጀመረ ድማ ዝያዳ መሲጥዎ። እባ፣ ሰብኣይ ሓፍተይ ከምዚ ዓይነት ተዋሳኢ እዩ ገለ ገለ፣ ሽዑ ኩሉ ዕሊልዋ መጺኡ ገለ። ሕጂ ሽዑ እዩ ተዋሳኢ ምዃነይ ፈሊጡኒ። ናብቲ ዘለና ኦድየንስ ተቐባልነት ገለ ምስ ረኣየ ድማ ዝያዳ ተደኒቑ ማለት እዩ። ተሓጒሱ ተመሊሱ ንወደይ ሒዝዎ ገለ፣ ኣይስክሬም ገዚእሉ ገለ። ድሓር ኩሉ ዕሊልዋ፣ ከምዚ፣ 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 ሰብ ክፈትዎ ሰብኣይኪ ገለ ኢሉ ተገሪሙ። እምበር ከምዚ ናይ ሕጂ፣ እዚ ከምዚ ፊልም ኣብ ሙሉእ ዓለም ብሓንሳብ ኣብ ዝረኣየ ፊልም ይኮነን ዝርእየካ ነይሩ። ኣብዚ ምስ መጸ እዩ ርኢካ ፈሊጥካ ማለት እዩ። ኣብ ቪድዮ ኣብ ዘይተሰጋገረሉ ዝነበረ ደረጃ እዩ። ድሕሪኡ ግን ኣብ ዓዱ ኸኣ ይርእየካ ነይሩ። ምስ ከድኪ ሕጂ ኣብቲ ሞት ናይ ኣቦኹም ምስ ከድኪ እዩ። ሽዑ እቲ ፊልምና ክዝርጋሕ። በቃ ጋቢዝዎ እዩ። ኣብ 95 ገለ መለ እንዲ መጺኡ ነይሩ። ሲነማ ርእዩ ምስ መጸ ኣዝዩ ህቡብ ዝኾነ በዓል ቤት ከም ዘለኪ ምስ ረኣየ ሽዑ እንታይ ኢልኪ? እዋ፣ ናይ ብሓቂ ገሪምዎ። እንታይ ከመይ ዓይነት ክስታይ ኣሎ? ሰብ ዓለም፣ ሙሉእ ዓለም፣ ሙሉእ ኣስመራስ ንዕኡ ክርኢ ከምዚ ኢሉ ገለ ይዕለኒ። በቃ እሞ ከምኡ እዩ ሰብኣይ ረኣዮ ኢሉ እየ። ብጣዕሚ ፈትይዎ። በቃ እዚኣ ሒዙ ኸዓ ንባህር ዳር ተመሊሱ። ሰብኣይ ኣኽበረት ሓፍተይ፣ ኣብ መድረኽ ከምዚ ተዋሳኢ እዩ ኢሉ ንሙሉእ ቤተሰብ ነቲ ሚካኤለ ዝበሃል ዘይንፋለጥ ማለት እዩ። ኣብዚ መፂኡ ዝነበረ መኮነን እዩ። ኣብኡ ዝተረፈ ከዓ ሚካኤለ። ሚካኤለ ከዓ የዕልልዎ ማለት እዩ። ሕጂ እታ ኣመላልሳ ሃንደበት ኣቦኣ ንወዲ ሒዝዎ ናብ ባህር ዳር ምምላሱ ሰንቢዱ እዩ እቲ ኣቦ። ምስ ሓመመ ገለሲ ወላላ ኢሉ ገለ ኣዲኡ ኸ እንታይ ትብለኒ ኢሉ ሃንደበት እዩ ብድድ ኢሉ ኸይዱ። ንኸይሞት ተቆልዓ ምስ በቃ ሓመመ እዩ። ፈሪሑ። ሞት ምናልባት እውን ናብ ሓድሽ ዓዲ ስለ ዝኣተወ ኢሉ። ናፍቆቱ ኣየውፅኦን በይኑ ተቆልዓ ሰንቢዱ። ግርመት። ምስ ሓመመሲ፣ እዚ ቆልዓ ገለ እኮ ኮነኒ ገለ ገለ እኮ። እንታይ ክትብል እያ ኣዲኡ ገለ ኢሉ እዩ። ሃንደበት ተላዒሎም ከይዶም። እዎ፣ ምስቶም ስንባደ ዝሞትዎ ሒዝዎ ዝነበሩ ከዓ ሰንቢዱ በቃ። ሕጂ ብኸምኡ እዩ። ሓላፍነት ሒዙ ስለ እዎ፣ በቃ እዎ። ኣብታ ክንፈላለ ከለና ግን እሱ ብኺ ኣነ ብኺ ማለት እዩ። መወዳእታ ግዜ እንታይ ተባሃሂልኩም ትፈላለዩ ከለኹም? ሰላም ኣራኽበና፣ ተተኻኢሉ ክመፅእ እየ። ናፍቆተይ ኣየውፀኹን። ንዓመታስ ክመፅእ እየ ኢልና በዚ ተፈላለና ማለት እዩ። ግን ኣዝዩ እንዳነበዐ ሽዑ ከይዱ። ሕጂ ብድሕሪ እዚ እንታይ ኮይኑ መሲሉ ከየሉ ኩነታት ናትና ናይ ኢትዮጵያን ተፈጢሩ ማለት እዩ። ርክብ የለ ዋላ ገለ የለ እቲ ኩነታት ተፈጢሩ። ሕጂ ኣጋጣሚ ኣቦኣ ምስቶም መጀመርታ ዝተሰጎጉ ኤሪትራውያን ተሰጒጉ መፂኡ ማለት እዩ። ተረዲኽኒ ኣለኻ? ንሱ ሕጂ ዘዕልለኒ ወዱ ወተሃደር ናይ ኢትዮጵያ ምዃኑ፣ ታንከኛ ምዃኑ ገለ ገለ ሚካኤለ እዩ ዝበሃል የዕልል። ኣብ ተሰነ ብተሰነ እውን ኣብቲ ውግእ ኣትዩ ነይሩ ገለ ገለ ብል። ኣጋጣሚ ንሕና ድማኒ፣ ናይ ዓሊ ግድር ፕሮጀክት ኢና ነርና። ፕሮጀክተር ዓሊ ግድር ዝበሃል ኣሎ። ናይ ሕርሻ ገለ ናብኡ ኢና ነርና ኣጋጣሚ። ተረዲኸኒ? ሕጂ ንሱ መፂኡ ከምቲ ኣቦ ዘዕለለና ማለት እዩ። ንሕና መጨረሻ ግዜ ዘዝለቕና እቶም ናይ ዓሊ ግድር ፕሮጀክት ዝነበርና ኢና። ከም ንሕና ዝለቕና ዒላ ዓብደላ በፂሕና ማለት እዩ። ብድሕሪኡ እሞ ምስ ወዲሲ ተራኺብና ነርና ማለት እዩ እኮ። ገለ ራእይ ሕጂ ኩናት ክሳብ ክንደይ ክልተ ኣሕዋት ወይ ክልተ ኣቦን ወድን የቃትል፣ ክልተ ኣሕዋት ከምኡ ወይ ክልተ ኣዝማድ ገለ። ሕጂ ንሱ ምስ ኣዕለለኒ ኣቦኣ በይን ማለት እዩ ገሪሙኒ ነው እቲ ኣጋጣሚ። ኣነ እውን ብኡ ነይረ እኮ ገለ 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 ይበልኩም። ተረዲኸኒ? ሕጂ እቲ ኣጋጣሚ ኣብቲ ውዕውዕ ውግእ ነርና ገለ መለ ኣይኮንኩን ዝብለኪ ዘለኹ። ግን ኣጋጣሚ እታ ናይ መጨረሻ ዘዝለቕና ንሕና ሲ ፕሮጀክት ዓሊ ግድር ኮይና ንሕና ኢና ነርና ኣብታ ክሳይ። ንሶም ክመፁ ከለዉ ኢትዮጵያ ናብ ተሰነ ክኣትዉ፣ ንሕና ድማ ንዒላ ዓብደላ ዘዝለቕናላ ኢና። ግን እቲ ኣጋጣሚ ኣብኡ ኣብቲ ናይ ሓባር ናይ ሓድሕድ ኩናት ነርኩም ኢኹም። እሞ ኣብኡ ነንራኸብ ከገለ ምናልባት ኣነ ናይ ሓዋ ከቕትለላ ክእል ነይረ ወይ ድማ ንሱ ንዓይ ከቕትለኒ ይኽእል ነይሩ ማለት እዩ። ሰብኣይ ሓፍቱ ገለ እቲ ውግእ ክሳብ ክንደይ በላዒ ሰብ በላዒ ሃብቲ ምዃኑ ወይ ድማ ገለ ናቱ ክሳይ ይፈጥር ምዃኑ ዛንታ ከምዚ ዝብለኪ ዘለኹ። ትኽክል። ከምዚ ክትገልጾ ዝጸናሕካ እቲ ዛንታ መመሊሱ ዝምቅር ዛንታ እዩ። መመሊሱ ዝገርመካ ዛንታ እውን፣ ክልተ ኣሕዋት ክንብል ንኽእል ኢና። ምኽንያቱ ሓዊ ኣኽቢሩ እንድሕር ደኣ ኮይኑስ ሓውኻ እዩ ንዓኻ እውን ኣብ ሓደ ኲናት ናይ በይኑ ኣንጻር ዝኾነ ዕላማ፣ ኣብ ሓደ ውግእ ኢኹም ነርኩም። እግዚኣብሔር ኣቕሊልዎ ግን ብዘይ ዝኾነ ነገራት ክልቴኹም ብሰላም ምውጻእኩም እውን ኣዝዩ ደስ ዝብለካ ነገር እዩ። ኣብዚ ግዜ እዚ ኸዓ ናይ ሰላም ናይ ፍቕርን ሃዋህው ክገብረልና እግዚኣብሔር ኣምላኽ ብዓቢኡ ንዓለምና እውን ናይ ሰላም ኩነታት ንኽንሰፍነልና ኢና ንሕና ጽቡቕ ምንዮትና ክንገልጽ ንፈቱ። ብድሕሪኡ ከመይ ቀጺሉ ኣኽቢር ምስ ኣሕዋትኪ ርክብ ቀጺሉ ዶ? ብፍላይ ከዓ ምስ ሚካኤለ ስለ ዘይትፋለጡ። እወ፣ እቲ ምስ ጓጉ ምስ ኮነ ኣቦይ ናብዚ ዓዲ ምስ ተሰጎገ፣ እወ፣ ኣቐዲመ ነጊረኪ ነይረ እቲ ዛንታ። እንዳ ራኤል ዝበሃል ቤተክርስትያን ኣስመራ ዋርድያ ጀሚሩ። ብድሕሪኡ ግን፣ ደቀይ ናፊቐ ኣነ ክኸይድ ደሊ ኢሉ ብሱዳን ገይሩ እዩ ባህር ዳር ኣትዩ። እዚ ኣጋጣሚ ኮይኑ ኣላ ቆልዓ ኣዲስ ኣበባ ኣላ። እታ ናይ ደብዳቤ ዝሰድሉ ዝነበሩ ሕጂ ደቁ ኣብ ልዕሊ እዚኣ ክምልኣ ኣላ። ኩሉ ግዜ ምስ ሰበይቱ ግን ዝገርመክሲ ብቀይሕ መስቀል ደብዳቤ ይቀያየሩ ነይሮም እዮም። እሱ ክልቲኦም ደብዳቤ መንግስታት፣ ይሰደላ። ክልቲኦም መንግስታት ፈቃደኛታት ኮይኖም ተረዲኽኒ። ብቀይሕ መስቀል ሲ ካብ ኤሪትራ ናብ ኢትዮጵያ ከይድ፣ ካብ ኢትዮጵያ ከዓ ናብ ኤሪትራ ይመጽእ ነይሩ። እቲ ደሃይሲ ነይሩ እዩ ኣይጠፍአን ማለት እዩ። ሕጂ ሲ በቃ፣ ክሳብታ ዝምለስ ናብታ ዓዱ ሲ ምስ ሰበይቱን ምስ ደቁን ሲ ብደብዳቤ ይራኸብ ነይሩ። ብደብዳቤ ዝገርመኪ። ይራኸቡ ነይሮም። ብናይ ቀይሕ መስቀል ደብዳበ ረኸብ ሕጂ እታ ደብዳበ ኣነ ሒዘያ ነይረ፣ ኣቐሚጠያ። ዝመጸቶ ደብዳበ? እወ፣ ደብዳበ ካብ ኣዲስ ኣበባ፣ ካብ ባህር ዳር ዝመጸቶስ ኣነ ሒዘያ። በዚ ኣጋጣሚ ኮይኑ ደቀይ ናፊቐ ክኸይድ ኢሉ ምስ ከደ ባህር ዳር ናይ ሞት ሓሚሙ ይመውት ኣቦይ ማለት እዩ። እዚ ሕጂ ኣነ ይሰምዕኒ ዘለኹ ሓያሎ ዓመታት ኮይኑ። ኣጋጣሚ ኮይኑ ቆልዓ ኣለሃኒ ኣዲስ ኣበባ፣ ክምልኣላ ናብኣ ምስ ከደ ኣቦኣ ተረዲኽኒ ኣለኺ፣ ኣብዚ እንዳ ኡራኤል ከምቲ ዝበለትኪ ጽቡቕ ዋርድያ እዩ ነይሩ ኣብቲ ቤተ ክርስቲያን። ጽቡቕ ዋርድያ ነይሩ። ገዛ ፈልየምሉ፣ ዋላ እቶም ካህናት፣ እቶም ኣቐሽሽቲ ገለ ብጣዕሚ ይፈትዎ ነይሮም፣ ጠባይ ኣለዎ፣ ገለ ኣለዎ ኣቦኣ። ሃንደበት ናፍቖት ናይ ደቁን ናይ በዓልቲ ቤቱን ገለመለ ምውጻእ ኣብይዎ። ተረዲኸኒ? ዋላ ኣብቲ ደብዳቤ ከንብቦ ከለኹ ኣነ ገለ ገለ ኣብቲ ዝመጾም ኩሉ ግዜ ኣብ ክልተ ወርሒ ገለመለስ ንሱ ደብዳቤ ሰድድ፣ እታ በዓልቲ ቤቱ ከዓኒ ወይዘሮ ሙሉ። ኪዳን ሙሉ፣ ወይዘሮ ሙሉ እያ ትበሃል። ሕጂ ይበይን ኢላ እያ ትጽሕፈሉ ኩሉ ግዜ። በይን ማለት እዩ። ይበይን፣ ሓንቲ መዓልቲ ክንራኸብ ኢና፣ ከምዚ ኮይኑ፣ ብድሕሪኻ ከምዚ ገለ ገለ። ምቁር ዓበይቲ እንከለዉ ሲ፣ ግን ሰሓቢ ዝኾነ ደብዳቤ እዮም ዝጸሓሓፉ ነይሮም። ግን እተን ክስታይ ውሱናት እየን። እቲ ቀይሕ መስቀል ዝፈቕደሎም ሓሙሽተ ሽዱሽተ መስመር እየን። መስመር ኣለዎ ናይቲ ቀይሕ መስቀል። ሕጂ ሰላምታ ዝኸውን ከም ድላይካ ኣይኮንካን ትጽሕፎ፣ ንሰላምታን ኣድላይ ነገርን ጥራሕ ኢኻ ተብሎ ኣለዎ። ሕጂ እንታይ ክብለኪ ደለ? እዚ ኢታት ይመስለኒ ዝያዳ ክስታይ ገይርዎ ገለ ካብታ ስራሕ ገዲፍዋ ሃንደበት ከምዚ ትብለኪ ዘላ፣ ኣነ ክኸይድ እየ። በየን ኢኻ እሞ ክትከይድ ከመይ ጌርካ? ሽዑ ኣብቲ ቀይሕ መስቀል ነይሮም ኣብዚ ትራቨሎ፣ ናብኡ ንሶም ደጋገፉኻ ገለ፣ ብሱዳን ጌርካ ፈቐድ ህቡኻ ገለ፣ ንኢትዮጵያ ከኣ ትኣቱ መሪጽካ። ብኸምዚ እዩ ናብ ደቁን ሰበይቱን ኣትዩ። ሕጂ ደሃይ የጥፍእ ብኡ ገይሩ ሰብኣይ። እባ፣ ትጭነቕ ሕጂ ንሳና። እንታይ ኮይኑ ሰብኣይሲ? ኩሉ ግዜ ክጠልመኒ ገለ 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 ኢላ ክስታይ ተብል። ኣንቲ እንታይ ኣጓኒፍዎ እንታይ ትፈልጢ? ተሻቒላ ደሃይ ስለ ዘጥፋላ። ገጹ እውን ስለ ዝረኣየት ናፍቖት እውን። ሕጂ እቲ ዛንታ ክትቅጽለልኪ እያ ባዕላ። ሕራይ ኣኽቢረይ ናባኺ። ሕጂ ደቁ ምስ ተራኸበ ስክፍታት ናይ ሰበይቱ ነይሩ። ትወኒ ዶ ትቕበለኒ ዶ ኾን ኣስመራ ስለ ዝነበረት፣ ኣብ ሰበይቱ ስለ ዝነበረ ዝዓይነቱ እዩ እምበር፣ ኣደይ እውን እቲ ምስ መጸስ ዋላ ሓንቲ ሓዳር ምስኡ ክትቅጽል ኣይከኣለትን። ሓዳር ገዲፉ እውን ስለ ዘሎ ዝመጽእ። እንዳረኣየ እዩ በቃ ተጸጊዑ። ብዝኾነ ከም ዝብለኪ ባህር ዳር ምስ ኣተወ ኣይደንጎየን ይመውት። ምስ ደንጎየ እታ ደብዳቤ ኣብ ኢደይ ስለ ዝነበረ፣ እታ ቆልዓ እታ ደብዳቤ እሞ ስደድለይ፣ እቲ ቴሌፎናት ተቐያይሩ ስለ ዝኾነስ፣ ንምንታይ እሞ ክንረኽበልኪ ኢሎማ ሰብ ገለ ምስ ሰደደት። እሳ ትሰደሉ ንባህር ዳር እሞ ቅያር ናታ ይሰዱላ ንዓኣ፣ ነታ ጓለይ ማለት እዩ። ብኣኣ ደዊላ ምስቲ መኮነን ሓወይ ትራኸብ። ምስ ተራኸበት እሞ ንባህር ዳር ክመጽእ ትቕበለኒ ዲኻ ትብሎ። ሕራይ። ካብ ኣዲስ ኣበባ ንባህር ዳር ኣትያ። ኣብ ባህር ዳር ተቐቢልዋ፣ ኣብቲ ገዛ ሒዝዋ ኣትዩ፣ እሞ ምስ ኣባሓጎይ ኣራኽበኒ፣ ኣበይ ኣሎ? ክሽቅጥ ከይዱ ኣሎ። እሞ ክጽበዮ ትብሎ፣ ሕራይ ደሓን ተጸበዮ። ድሕሪ ሰለስተ መዓልቲ ግን እሞ ቴሌፎን ሃበኒ ክድውለሉ። ምኽንያቱ ኣብዚ ከኣ ኣስተማቒራቶ እያ። ድሕሪ ኣርባዕተ መዓልቲ ገለ ግዜ ምስ ኣበለ ግን እሞ በይን መይቱ እዩ ይብላ። ኣብኣ በኽያ ገለ ንኣዲስ ኣበባ ትምለስ። ኣብ ኣዲስ ኣበባ ምስ ተመለሰት ኣጋጣሚ ኪዳነ ሰላም ኮይኑ ንመቐለ ይኸይድ። መቐለ ከይዱ ደዊላ ነቦኣ እንታይ ትብሎ? ኣበይ መጺኻ ዲኻ ዘለኻ? መቐለ ኣለኹ። እሞ ንመቐለ ክመጸካ እየ። ከይትኸይድ ነስመራ ትብሎ፣ ሕራይ ኢልዋ። ካብ ኣዲስ ኣበባ እንደገና ንመቐለ ትኣቱ እታ ቆልዓ። ነቦኣ ክትረኽቦ። ኣብ ኣቦኣ ረኺባቶ ብሓንሳእ ተመሲሖም ገለ መለ ኣጋጣሚ ማዕበል ከኣ ይኸይድ ንመቐለ። ምስቲ ዝነበረ ሰላም። ምስቲ ዝነበረ ሰላም። ነቦኣ ሽዑ እንታይ ኢላቶ እሞ በይን መይቱ እዩ። ሕጂ ግን ግቡእ ጌርካ ንገራ ኢኻ ንማማ ትብሎ። ሕራይ ኢሉ ካብ መቐለ መጺኡ ነዘን ገዛ ጎረባብቲ ነጊሩ፣ ብግቡእ ተነጊረ ማለት እዩ። ሓዚነ ካልኣይ ቀብሪ ገይረ እንደገና ሰላም ኮይኑ ከኣ ንኣዲስ ኣበባ ይኸይድ። ካብ ኣዲስ ኣበባ ባህር ዳር ኣትየ ማለት እዩ። ሕጂ ቅድሚ ባህር ዳር ምእታወይ ድውል ኣቢላ ማማ ትመጽእ ኣላ፣ ተቐበለና ኢኻ ትብሎ። ሕራይ ኢሉ። ንሚካኤለ? ኖ፣ ኖ፣ ድዩ? ንመኮነን። ተቐቢልና ማለት እዩ። ሕጂ ሓፍተይ ትመጽእ ኣላ፣ ናይ ኣቦይ ስለ ዝሰምዐት ትመጽእ ኣላ ኢሉ እቲ ገዛውቲ ተነጊሩ። ኣብቲ ገዛ ኣትየ፣ እቲ ግቡእ መልቀሰይ ኣልቂሰ፣ ኩሉ እቲ ገዛውቲ መጺኡ። ኣይ ናይ መቀባበ ክትብሉ ኢኺ፣ በጊዕ ዶ ኣሎ፣ ድዩ ደርሆ፣ ገለ መለታት ብጣዕሚ ጽቡቕ ተቐቢሎምኒ ማለት እዩ። ሕጂ ኣነ ከምዚ ናይ ዓድና መሲልኒ፣ ነታ ሰይተቦይ መላለዪ ገለ ኮነኒ ኢለ ሽፎን፣ ቆምሽጢ ሒዘ ከይደ። ሕጂ እዚ ቆምሽጢ ሽፎን ሒዘልኪ መጺአ፣ ከስፍየልኪ እየ ንዓናይ፣ ርእስኺ ከኣ ክቑንነኪ ተበልክዋ፣ ኖ፣ ባህሊ ናይዚ ዓዲ ሰብኣይካ እንድሕር መይትካ፣ ርእስኻ ኣይትቑነን፣ ሽፎን ኣይትገብር፣ በቃ መንዲል ተሸፊንካ እስካዕ ትሞትካ። ከምኡ እዩ ዝበሃል ናይዚ ዓዲ። እወ። ከቢድ እዩ በቃ። ሓደ ርእሰን ላጽየን ገለ ክትርእየን ሰብኡተን እንድሕር መይቶም። ብድሕሪኡ መቓብር ናይ ኣቦይ ክርኢ ኣለኒ ኢለ መቓብር ናይ ኣቦይ ከይደ ርእየ፣ ኣብኣ ደኒነ በኽየ። ብድሕሪኡ ብቴሌፎን ምስቲ ሚካኤለ ዝበሃል የራኽበና። እሞ ከይረኣኹኻ ኣነ ኣይከይድን እየ፣ መጸካ ይብሎ፣ ሕራይ ይብለኒ። ሕጂ ኣብዚ መታን መብርሂ ክኾነሉ ዋላ ነቲ ኦድየንስና ድማ እዚ ሚካኤለ ጽቡቕ እንዳሓገዝካያ ኸይድ። ተረዲኽኒ ኣለኺ? ኣብ ሽረ እዩ ዝቕመጥ። ኖ፣ ኖ። ዓዲ ሃገራይ ዝበሃል ዓዲ ሃገራይ ድዩ ዝበሃል? ዓዲ ሃገራይ ዝበሃል ዓዲ እዩ ዝቕመጥ። ሕጂ ሪኻ እቲ ኣብ ማእከል ዓዲ መሓራ እዩ ዘሎ መኮንን፣ ባህር ዳር። ባህር ዳር። እቲ ድማ ጥቓ ሽረ እዩ፣ ዓዲ ሃገራይ እዩ ባህር ዳር ከዓ ዝበሃል። ምስ ሓዳሩ ማለት እዩ። ሰብ ገይሩ መኮንን ኣውቶቡስ ኣስቂሉ ምስታ ጓለይ ማለት እዩ። ንቕጽል። ርሑቕ ድዩ እቲ ጉዕዞ? ብጣዕሚ። ናይ ክንደይ ይኸውን? ጎንደር፣ ካብ ባህር ዳር ጎንደር ትረኽቢ። ኣብ ጎንደር ሓዲርና፣ ኣብ ጎንደር ከማን ብዙሕ ሽግር ተጋጢሙና ማለት እዩ። ምኽንያቱ ኣጋይሽ ጋሻ ዓሻ ዝበሃል ምስላ እንድዩ የለን። ተዕልለኪ ሄሉስ ኣብ ባህር ዳር፣ ኣብ ጎንደር ምስ ኣተናሲ ምስ ሓደ ዓርኩ እዩ ኣማሊእና። ከምዚ ግበረላ፣ ሆቴል ሕዘላ ኢኻ፣ ጋሻ እያ ገለ ኢሉ እቲ መኮነን ሓወይ ምስ ሓደ ዓርኩ ክንቅጸል ምስ ከኣልና፣ ኣብኡ ኣቲና፣ ኣምሲሕና እቲ ወዲ ሆቴል ገለ መለታት ኣትሒዝና፣ የዕርፋ ኢልና፣ ንሱ ይቕጽል ማለት እዩ ናብ ካልእ ቦታ። ካብኡ እታ ቆልዓ እንታይ ትብለኒ፣ እሞ እዚ ዓዲ ርኢናዮ ስለ ዘይንፈልጥ፣ በቃ ንርኣዮ ንዛወር ትብለኒ። ኮኾብ ማለት እያ። ኮኾብ ማለት እዩ። ሽፎነይ ገይረ ገለ ብለኪ ተፈሻሺለ ተረኣኹን ርእሰን እሞ ተላጽያ ጥራሕ ገለ ደይንፈልጦ ዓዲ በሉ ኮለልዮ በቃ። ንስኽን ከዓ ተቆናኒንክን ኢኽን ዘለኽን። እና በቲ ጽማቕ ገለ ትእዝዝ ንሰቲ። ሕጂ ከምዚ ኮፍሪፈኮ ነይሩ ሰዓት 7 ገገዛኻ ኢኻ። ንሕና ኣይፈለጥናዮ ኢና ጋሽ ስለ ዝኾንና። ኮፍ ኢልና ጽማቕና እንዳሰተና ንዕልል ገለ ገለስ፣ ዋእ፣ ኣበይ ገዛኽን ኣጋይሽ ኢና። እሞ ሕጂ ደኣ ሰዓት ኣኺሉ ሰዓት 7ስ ኩላ ወታደር ከኣ ተነዚሓ ትሪኣ ኣለኽን። እዋ፣ እሞ ንሕና ኣጋይሽ ኢና ኣይፈለጥናዮን። በላ ንዓናይ ታሴራ ከውጽኦ ሕራይ። ኤርትራዊ ተልካስ ደሓን ማለት እዩ። እዚአን ኣጋይሽን ኤርትራዊን ኣይፈለጥኦን ናይዚ ዓዲ ተባሂሉ በቃ ደሓን ኪዳ። ንኸይድ ሆቴል ዝሓዝናዮ ጠፊእና። ሽምካ ኣይጽሓፍክንን። ሽምካ ኣይሓዝናዮ። እቲ ወዲ እንታይ ይብለና፣ እታ ሆቴል ከመይ ትመስል? ሕጂ ቁሩብ ጠሚተኡ። ከምዚ ብሻምቢቆ ተሰርሐ ኣሎ ፊቱ። ካንሸሎ ገፊሕ ከኣ ኣሎ፣ ከምዚ ናይ ወታደር ድዩ ዋላ ቦሊስ ገለ መለ ይመስለኒ። ኣነ እዚኣ ጥራሕ እየ ኣጽኒዐ እብሎ። ንዕናይ እስከ በል ኢሉ ኮሊልና ኮሊልና ኣማሲኡ ንረኽባ እታ ሆቴል ማለት እዩ። እቲ ሕድርኻ ዝበሎ ቆልዓ ተሻቒሉ ሰብ ኣጥፊኤ ኢሉ ደው ኢሉ ከምዚኣ ኢሉ። ኣትን ማማ ኣበይ ጠፊእክን ብለኒ፣ ኣንታ ቆልዓይ ደይፈለጥክዎ። እውይ ንዕነ በላ እንኳዕ ደሓን መጻእክን ኢሉ። ሕጂ እሞ ሰዓት ክንደይ ክንትስእ ንኽእል? ባዕሉ ከይዱ ወረቐት ኣቑሪጽልና ማለት እዩ። ኣብ ካልኣይ ጉዕዞ ንኽትቅጽላ? እወ፣ ሰዓት 6 ክትብገስ። ናብ ሓዋ ናብታ ዓዲ ሃገር ማለት እዩ። ንሽረ ማለት እዩ። ሽረ ኢኻ ቅድም ትኣቱ። ሰዓት 6 ትኬት ኣቑሪጹ እቲ ቆልዓ፣ ንሕና ኣይፈለጥናዮን። ናይ ትኬት ዝቑረጸ ሰሊሂምናዮ። ባዕለይ ከተስኣክን ከይትትስኣ ብለና ሓራይ። ንሕና ኣላሁ ኣክበር ሰሚዕና፣ ተሓጻጺብና፣ ክዳንና ቀይርና፣ ሬዲ ኮይንና፣ ክፍት ተበልናዮ ኩሉ እዚ ቦታ መሊኡ ሰባት። እቲ ክላስ መሊኡስ ኣብቲ ኮረድዮ ደቂሱ። ከመይ ኢልና ክንሓልፍ ደሓን በዓል ከተሰእና ኢልና ደቂስና። ዳሕራይ እሶም ምስ ከዱ ንዕና በላ ኢሉ ጽዒን ንብረትና ገለ መለታት። እታ ትኬትካ ቁጽሪ ልክዕ እታ ሰፈርካ ቁጽሪ ሓንቲ ዓይነት እያ። ተሰቒልና ንሽረ ኣቲና ማለት እዩ። ብቁጽሪ። ኣብ ሽረ ምስ ኣተና ሕጂ ወሪድና ኣብ ሽረ ክጽበየኒ ስለ ዝበለና እቲ ሚካኤለ ኣብ ሽረ ኣቲና። ሽረ ምስ ኣተና ኣብቲ ባንኮ ዝበሃል ኣሎ ኣራንሺ ገለገለታት ኣብኡ ኮለል ይብል ቡን ገለገለ ክገዝእ። እሱ ኸዓ በዚ ቅድመይ ይሓልፍ። ጥምት ተበልኩ እዚ ከብደይሲ ሓፍ ኢሉስ ኮፍ ኢሉ ልክዕ ኣቦይ እዩ ዝመስል። እታ ነብሲ ባዕላ ትነግረካ እያ። እዋእ ኮኾብ እብላ፣ እዚ ወድስ ሚካኤለ እዩ ይመስለኒ ይብላ። እንታይ ርኢኺ ኢላ ንረኣዮ እሞኒ ልክዕ ነቦ ይመስል። እንዳገዛእና ከለና ከዓ በቲ ቅድመይ ከዓ ሕልፍ ብል። እሱ እውን ጠርጢሩ እሱ ማለት እዩ። ከዓ ጥምተኒ። ደሓር ሳልሳይ ግዜ ከምዚ ኢሉ ፊተይ ከምዚ ምሰለስ ንዓስከ ኢሉ እዩ። ሓራ ኢሉ ምጽእ ብለኒ። ሚካኤለ ዲኻ ንስኻ ተርኮስ? እወ። ኣኽበረት ክብለኒ። እወ። ተሓናኒቕና ተሰዓዒምና። ንሱ በኽዩ ኣነ በኽየ ማለት እዩ። ገዛዚእና ገለ ብሓንቲ ኣቲና ኮካ ሰቲና እንደገና ናይ ዓዲ ሃገራይ ተሰቒልና ንጓዓዝ። ሰበይቱ ደዊላ እንታይ ደንጒኻ ኣይረኸብካያን ዲኻ ገለ ኣምሓሪት እያ። ሒዘያ መጽእ ኣለኹ ብሎ። ነዚ ኩሉ ገዛውቲ ሓፍቲ ሚካኤለ ደይፋለጡ ሕጂ ይረኣዩ ኣለዉ ትመጽእ ኣላ ኢላ ነቲ ኩሉ ገዛውቲ ዓዲማቶ። ወሪድና ኣብቲ ገዛ ምስ ኣተና እልልታ ናይ ፍሉይ እልልታ እዩ በቃ። ተሰዓዒምና መዓት ሽሻይ ተቐሪቡ፣ ምስኡ ኮፍ ኢልና ኣዕሊልና ማለት እዩ። እቲ ናተይ ናቱን ደይምርኻብና ኣቦና ስለ ዝበደለና እዩ ሕጂ። ስለዚ ምስኡ የዕሊልና በዚኣ ዕድል ሓራስያ ኣይረኸበን ነይራ ከዓ ንሱ ተፈላሊና። ኣቦኦም ድማ ዕድል ኣይረኸበን። እወ፣ ብዝተፈላለየ ምኽንያት እውን ንሱ ከራኽቦም ኣይከኣለን። ኣስመራ መፅኤ። ቅድሚ ናብ ኣስመራ ምምጻእኪ፣ ኣኽቢር፣ ሚካኤለ ክንደይ ውሉዳት ኣፍርዩ ጸኒሕኪ? በዓልቲ ቤቱ እኳ ጠቒስክልና ጸኒሕኪ እንዲኺ፣ በዓል ሓዳር ምዃኑ ተረዲእና ኣለና። ክንደይ ቆልዑት ፈርዩ ጸኒሕኪ? ራብዓይ ቆልዓ ሓራስ ጸኒሓትኒ። ገርመኪ። ንጥምቀታስ እንዳተዳለወት ከላ፣ ኣነ ምስ ሚካኤል ሓወይ ተራኺበ። ድርብ ሓጎስ። እወ። ሕጂ እቲ ጥምቀት ክውዕል ኣይከኣልኩን፣ ምኽንያቱ እታ ናይ ግዜ ሰዓት ዕርፍቲ ኣኺላሃኒ፣ ኣፍቂደ ስለ ዝኸድኩ። ካብ ስራሕ? ካብ ናይ ስራሕ። ስራሕ። ንወርሒ ድዮም ሂቦምኺ? እወ፣ ንወርሒ ሂቦምኒ። ራብዓይ ቆልዓ ወዲ ወሊዶም ማለት እዩ። እቲ መኮነን ሓወይ ግን ኣብቲ ባህር ዳር ዶክተር እዩ፣ ኣይወለደን ነይሩ። ሕጂ ግን ንኮኾብ ጓለይ ክትሕጎስ ነኽበረሲ፣ ቆልዓ ወሊዱ ኢልክስ ኣበሽርለይ ኢኺ ኢልዋ። ስለዚ ብኮኾብ ሰሚዐዮ ማለት እዩ ከም ዝወለደ ተሓጒሰ። ኣዲኡ ከዓ እሱ እዩ ነይሩ ትፅቢታ። በጃኺ መዓድዮ፣ መርዖ በልዮ፣ ሓዳር ግበር በልዮ ኢላስ ትደፋፍኣኒ ነይራ። ንበይኑ ገይረ እውን ኣዘራሪበዮ። ብድሕሪኡ፣ ሚካኤለ ሰበይቲ ሓራስ ሕጂ እንታይ ይብለኒ፣ ተዋስኦ ኪዳነ ይበሃል፣ ብርሃነ ከምዚ ኢሉ ዝዋሳእ ገለ ገለ ኢሉ ዋላ ኣብቲ ፊልምታት ርእዮ እዩ። ሽዑ እውን ወሊዕና ርኢናዮ ገለ መለ። ከመይ ብሓዳርኪ ገለ መለ ጽቡቕ። እዚ ክንዚ ቆልዓ ወሊደ። ካብኣቶም እዚኣ እያ ኮኾብ ገለ ኢልና። ሕጂ እንታይ ይብለኒ፣ ኪዳነስ ሃፍታም እዩ። በላሶ ገለስ ኣለዎ ዶ? ኣስሪሑ ዶ ይኸውን? ብጣዕሚ ሃፍታም እዩ ድውረ፣ ኣለዎ እዩ ድውረ። ሕጂስ ሓንቲ ነገር ገለ ዝኾነ ነገርስ እንታይ ትሕዝቶ ሒዝኪ መጺኺ ኣለኺ ብለኒ። እንታይ እሞ ሒዘ ክመጽእ? ኣነ ናይ ኣቦይ ሞት ሰሚዐ እየ መጺአ ሚካኤለ። ስለዚ ንዓኹም ረኽበኩም እንዴ ኣይረኽበኩም እንዴስ ኣይፈለጥኩዎን። ስለዚ ሲ ኪዳነ በላሶ ሰሪሑ እዩ ትብለኒ ኣለኻ፣ ትምኒት እዩ ብሓጺሩ ፍጠረለይ ኢሉ። ፋሊ፣ ፋሊ። ጽቡቕ ፋሊ። ጽቡቕ ፋሊ። ፋሊ። በዚ እቶም ደቁ እታ ሓንቲ ትምህርቲ ወዲኣ ስራሕ ጀሚራ 4000 ዝኸውን ደሞዝ ኣለዋ እታ ጓሉ፣ እታ በኹሪ ማለት እዩ። እቲ ሓደ ወዱ ምንኣሳ ከዓ ከምኡ ሰራሕተኛ ፅቡቕ ስራሕ ኣለዎ። እቲ ሳልሳይ ንእሽተይ እዩ። ሕጂ እሱ እንታይ ኢልኒ፣ ንመጀመርያ ግዜ ኣሞይ ስለ ዝረኸብኩሲ ኣነ ሓኒቐ ምሳኻ ክሰኣል ኣለኒ፣ ኣስእልኒ ምንዕና ኢልኒ። እቲ ወዱ ማለት እዩ። ሓራይ ኢለ ቤት ስእሊ ከይደ ሓቒፈ ስኢለዮም። ብድሕሪኡ ንስድርኡ ፀዊዑ እንታይ ኢልዎም፣ ንዕናይ ኩልኹም ተሰኣሉ። መዘከርታ። መዘከርታ እያ። ንዓና ትገድፍልና ንዓኺ ከዓ ትወስዲ ኢሎምኒ። ተሳኢልና ንመዘከርታ ኢለ ሰይቲ ሓወይ ደቂ ሓወይ ኢለ ስእሊ ሒዘ መፅየ ንበዓል ኪዳነ ከዓ ርእየዮም። እዚ ሚካኤል ሓወይ ይበሃል፣ ደቂ ሓወይ ከዓ ረኣይዎም ኢለ ሒዘዮ መፅየ ማለት እዩ። በዚ ኣፋኒኒ ነስመራ መፅየ ኣነ። ድሕሪኡ ከመይ ቀጸለ ርክብ ምስ ኣሕዋትኪ፣ ደቂ ኣሕዋትክን ርኢኺ ኢኺ መፂኺ እሞ ከመይ ቀጺሉ እቲ ርክብ? ብድሕሪኡ ዋላ ሓንቲ ርክብ የብልናን ማለት እዩ። እሶም ወላ ደዊሎም ሽዑ ብቴሌፎን ትራኸብ እንዲኻ፣ ግን ደዊሎም ክስታይ ኣይገበሩን። ኣነ ንዖም ክድውል ኣይከኣልኩን። ሕጂ እንተተኻኢሉሲ ነስመራ ዘይትመፁ፣ ኣብዚ ናይ ኣቦኹም ዓዲ ገዛ ኣሎ፣ ኣይትሸገሩ። ሕጅስ ንምንታይ ደቅኻን ሰበይትኻን ዋላ ሒዝካ ኣስመራ ዘይትኣትዉ ኢለ ዋላ ንዑ ተዛሪበዮ። ንመን ከምኡ ኢልኪ? ንሚካኤለ፣ ንሚካኤለ። ኖ፣ ኣይኣቱን እየ። ኣብዚ ዓዲ ስለ ተወሊደ፣ ኣብዚ ዓዲ ስለ ዝዓበኹ፣ ኣስመራ ኣይኣቱን እየ ኢሉኒ። በዚ ንኣስመራ መፅየ ማለት እዩ። ብድሕሪኡ ግን ዋላ ሓንቲ ርክብ የብልናን። ምስቲ ዝነበረ ኩነታት እውን ክኸውን ይኽእል እዩ። ክኸውን ይኽእል እዩ። ስለዚ እወ፣ እቲ ብዙሕ ሻቕሎት ኣለኒ። ኣብ ርእሲ ወታደር ስለ ዝነበረ። ዝነበረ ወታደር ምስ ደቁ ሻቕሎት ኣይተርፍን እዩ ኣለኒ። ስለዚ እንደ ኣምላኽ ኣኻኽቦ ይሃበና። ኣሜን። ሰላም ፍቕርን የውርደልና። ሕጂ እውን ምስዚ ዘሎ ጽምዶ ደሃይ ክረክብ እውን ትጽቢተይ እዩ። ህዝቢ ክራኺቦም ክብሉና ከለዉ ኣነ ከዓ መዓስ እየ ዝኸይድ ኢለ ሃንቀውታ ኣለኒ ማለት እዩ። ንሶም ክመፁኒ ሃንቀውታ ኣለኒ ማለት እዩ። እዚ እቲ ጸገስታይና ማለት እዩ፣ ርክብና። ኣብዚ ዛንታ እዚ ኣዝዩ ዝገርም ዛንታ ምዃኑ ልዕሊ ኩሉ እንታይ እዩ ዝገብሮ? ዘይተነገረ እምበር ዘይተገበረስ የለን ክበሃል ትሰምዕ ኢኻ እሞ ብትኽክል ነዚ ዛንታ እዚ ዝውክል ኮይኑ ይስምዓካ። ምኽንያቱ ክልተ ስድራ ቤታት በቲ ዘጋጠመ ኩነታት ተጸልዮም ኣብ ዝተፈላለየ ከምቲ ተቐዲምና ዝበልናዮ በበይኑ ዕላማ ከዓ እሞ ኣብ ዝነበረ ኩነታት ኣዝዩ እዩ ዝገርመካ። ኣብዚ ግዜ እዚ ግን ናይ ሰላም ንፋስ ኣብ ዝነፍሰሉ ዘሎ ግዜ ክልተ ህዝብታት ብፍቕርን ብሰላምን ንኽነብሩ እግዚኣብሔር ኣምላኽ ናይ መወዳእታ ይግበረልና። ንዓለምናን ንሃገርናን ከዓ ብዓቢኡ ብርኽ ኣብለልና እግዚኣብሔር ኣምላኽ። ኣኽቢር እውን ምስ ኣሕዋትኪ ደጊምኪ እትራኸብሉ ባይታን መድረኽን ከጋጥመኪ ጽቡቕ ዕድል ኢና ንምነየልኪ። ኣሜን። ምናልባት እውን በዚ ኣጋጣሚ እዚ እውን ብዙሓት ተኸታተልቲ ካብ ሃገር፣ ደቂ ሃገር ወጻኢ ዝከታተልዎ ነዚ መደብ እዚ እውን ስለ ዘለዉ ይከታተሉ ይህልዉ ተስፋ ይገብር። በዚ ኣጋጣሚ እዚ ሰላም ትብልዮም ከም ዘለኺ ንኣሕዋትኪ ይሰምዑ ይህልዉ ተስፋ እንዳገበርኩ፣ በቃ ሰላምን ፍቕርን ዝሰፈኖ ዘመን ክገብረልና ይወድኣልኩም ይበለና እግዚኣብሔር ኣምላኽ፣ ፍቕርን ሰላምን ይሃበና እንዳበልና ናብ ኪዱን ከብል ትምልኦ ነገር እንተ ደኣ ኣሊካ ኮይኑ ኪዱን። ከምዚ ዝበልኪ ሄሉ፣ ማለት ሲ እዚ ሕጂ ናይ ሰላም ሃዋህው ዝመጽእ ዘሎ ዝተፈላለዩ ክልተ ኣሕዋት ውግእ ስኻ ከምቲ ዓንተወይ ዝበልናዮ እዩ። በላዒ ሰብ እዩ፣ በላዒ ሃገር እዩ፣ በላዒ ህዝቢ እዩ። ክልተ መተዓብይቲ እዮም ትማሊ ዝዋግኡ ነይሮም። ኣነስ ከምኡ ዝፈልጦ ዛንታ ኣብ ሓድሽ ዓዲ ኣብ ገዛ ብርሃኑ ከይተፋለጡ እዮም ኣብቲ ኲናት ኣትዮም፣ ኣብቲ ኲናት ተራኺቦም። ተረዲኽኒ ኣለኺ? ክሳብ ክንደይ ኣብ ሓድሽ ዓድን ኣብ ገዛ ብርሃኑ ብሓንሳብ ዝሰትዩ ዝነበሩ፣ ብሓንሳብ ዝድቅሱ፣ ብሓንሳብ ገለ ልክዕ ናይ ኣሕዋት ህይወት ዘሕልፉ ዝነበሩ ሲ ኲናት ኩነታት ኮይኑ ትማሊ ትማሊ ብሓንሳብ ይዋግኡ ነይሮም። ሕጂ ግን እዚ ጠፊኡልና፣ እዚ ኣልጊሱልናስ ከምዚ ዝበለቶ እዚ ናይ ጽምዶ፣ እዚ ህዝቢ ንህዝቢ ምርኻብ፣ እዚ ናይ ሰላም ኣንፈት ከምቲ ዝበልክዮ ንስኺ ድማ ንዘለኣለም ናይ መወዳእታ ይግበረልና ፈጣሪ። ናይ ብሓቂ ዓቢ ትጽቢት ኣለና፣ እዚ ሰላም ክኾነልና። ይወድኣልኩም ይበለልና ፈጣሪ ባዕሉ። በቃ ናይ መወዳእታ ይግበረልና። ኣሜን። ኣሜን። ኣሜን ንኹላትና። ኣሜን፣ ኣሜን። ነዚ ሰላም እዚ ክውን ንምግባር ዝጽዕሩ ዘለዉ ዝተፈላለዩ ወገናት ይኹኑ ውልቀ ሰባት ከኣኒ ጻምኦም ይፍደዮም እግዚኣብሔር ኣምላኽ። ብውልቀ ሰባት ተጀሚሩ እዩ ክሳብ ኣብዚ ደረጃ እዚ በጺሑ ዘሎ እሞ ሙሉእ ሰላም ይግበረልና። ንዓኹም ከኣ ዕድመን ጥዕናን ይሃበልና እንዳበልና ናይ ሎማዓንቲ መደብና ክንዛዝም ኢና። ንንውሕ ዝበለ ግዜ እየ ሒዘኩም፣ ምስ ናይ ይቕሬትኡ ኣብ ናይ ዕረፍትኹም ግዜ፣ ግዜ ስርቕ ኣቢለ ምሳኹም ክውዕል እየ መፅየ ዘለኹ እሞ ካብዚ ዝጥዕም መዓልቲ የለን። የቐንየለይ ኪዱን። ኣብ መወዳእታ ትብልዎ ነገር እንተ ደኣ ሃልዩኩም ንዓኹም ዕድል ክበኩም እሞ መደብና ክንዛዝም። እንታይ ትብሊ ኣለኪ ክብርቲ? ኣነ ብደገን በስመራን ብኩሉ ሃገራትን ሰላምን ጥዕናን የውርደልኩም። እቶም ሰብ ቃል ኪዳን ብቃል ኪዳንኩም የብሊኹም ኣምላኽ። ኩሉ ሻዕ እንድሕር ደኣ ተጸሚምካ፣ እንድሕር ደኣ ኩሉ ዘይተሓለልካስ ዘይሓልፍ ነገር የለን። ሄለን እስኽንን ካሜራማንን ምሳኺ ዝስዕቡኹም ከኣ እንዳመስገና ኢና። የቐንየልና፣ ክብሪ ይሃበልና። የቐንየልና ንሕና እውን። ሓጎስና ከኣ ወሰን የብሉን። የቐንየልና። ኣነ ካብቶም ዝደወሉለይ ብዛዕባ እዚ ናተይ ናይ ኣኽብረትን ቀዳማይ ክፋል ዝሓለፈሲ ኪዳነ ናይ ጣዕሳ ምልክት ዘርኣየ ኣይመስልን ገለገለ ዝበሉ ኣለዉ እሞኒ ስለምንታይ እቶም ኣዕሩኽተይ እቶም ዝደወሉለይ ማለት እዩ ኣነ ናይ ጣዕሳ ምልክት ስለ ዘርኣኹ እየ ማለት ናብ ኦድየንሰይ መፅየ ኩሉ እቲ ናተይ ናታን ባክግራውንድ ዘዕለልኩ። ሕጂ ናይ ብሓቂ እዚ ሚእትታት እቲ ጣዕሳስ ሚእትታት ዘይኮነስ ሚልዮናት እየ ተጣዒሰ። ሓንቲ ግን እዚኣ ንዓ ማለት እታ ኣነ ውሽጠይ ዝብሎ ጀማል ሮሞዳን ዝበሎ ኮይኑ ይስምዓኒ። ንስኺ ዶ ትብደሊ ኣቲ በዓልቲ ዓቕሊ? ግደፍኒ ከስተንፍስ ንብዓተይ ከፍስሶ ገለ ትብልሲ እንድዒ እቲ ናተይ ናታን ክስታይ ኮይኑ ይስምዓኒ። መን እዩ ነጊርዎ ንጀማል ሮሞዳን ኢለ። ሕጂ ኣጋጣሚ ኣነ ንኣኽበረት በዛ ደርፊ እዚኣ ክጋብዛ ደሊ። ህድሞና ነባሪት ፍቓደኛታት ኮይኖም እዛ ናይ ናተይን ናይ ኣኽበረትን ቃለ መጠየቕ በዚኣ ብናይ ጀማል ሮሞዳን ደርፊ ክትውድኣለይ። እቶም ወነንታ ወይ እቶም ጽዒኖማ ዘለዉ ድማኒ ኮፒራይት እንዳሓተትና ሰናይ ኮፒራይት ንሓትት ኣለና እሞ ፍቓደኛታት ኮይንኩም ነዚኣ ደርፊ እዚኣ ክንዕጅባ ፍቓድ ክትቡና ብሰናይ ክስተይ ይሓትት። የቐንየለይ። ኣብ ሙሉእ ኤሪትራ ኣብ ሙሉእ ዓለም ዘለኹም ህዝቢ ዓለም ህዝቢ ኤሪትራ የሕዋተይ ስድራ ቤት ሰላም ንኹላትና ሰላም። የቐንየልና ህድሞና ነባሪት ኩሉ ግዜ ከምዚ ዓይነት ዕድል ሂብኩም ምስ ናተይ ኦድየንስ ተራኽቡኒ ዘለኹም ድማ ሚእትታት ዕጽፍታት ምስጋና እዩ ዘለኒ። Thank you, thank you so much። የቐንየልና ኪዱን። Thank you። በዚ ኣጋጣሚ እውን እዛ ጋቢዝካያ ዘለኻ ናይ ጆማል ሮመዳን ደርፊ እቶም ኮፒራይት ዝሓቱ ሰባት ኣይሓቱናን ይኾኑ። ምኽንያቱ ንሰናይ ፍቓድ ስለ ዝኾነ መግለጺ ፍቕሪ እውን ስለ ዝኾነ በዚ ኣጋጣሚ እዚ ኣይሓቱናን ንኾኑ ዝብል እምንቶ እዩ ዘለኒ። ልክዕ ነቲ ናታ ህይወት ስለ ትገልጽ ድማ I hope ደጊመ ሓደራ ክትፈቕዱልና ይብል። Thank you። ክፈቕዱልና እዮም፣ ዝፈቕዱልና ኮይኑ ይስምዓኒ ንፍቕሪ ስለ ዝኾነ። እዛ ደርፊ እዚኣ ኸዓ ንኣኽቢርን ነተን ካልኦት ከምኡ ዝኣመሰለ ዝተፈላለየ ጸገማትን ሽግራትን ኣሕሊፈን ኣብ ዓወት ዝበጽሓ ደቂ ኣንስትዮ ሃገርና ንዐአን ትኹነልና። ናተይ ርእይቶ ኸዓ ክነግረኩም፣ ብልቢ ሎማዓንቲ ደስ ዝበለኒ ማለት እዩ። ካብቲ ዝተፈላለየ መደባት ኣብ ህድሞና ነባሪት እንመርሖ እቲ ኣዝዩ ደስ ኢልኒ ዝሰርሖ ስራሕ ኣብነታውያን ሰብ ሓዳር ክመጹ እንከለዉ እዩ። ዝተፈላለዩ ኣብነታውያን ሰብ ሓዳር ክመጹ ከለዉ ኣዝዩ ልዑል ዝኾነ ተመኩሮ ኢኻ ትወስድ። ኣብዚ ቤት እዚ ካብ ክልቴኹም ዝተምሃርክዎ ነገር ከዓ ኣዝዩ ብዙሕ ነገር እዩ ዘሎ። ከም ጓል ኣንስተይቲ መጠን ከዓ ብሽመይን ብሽም ኩላተን ንዓይ ዝመስላ ደቂ ኣንስትዮን ማለት እዩ። ካብ ኣኽቢር ዝተምሃርናዮ ኣዝዩ ብዙሕ ነገር እዩ ዘሎ እመኒ። ንኽልቴኹም የቐንየልና፣ ብፍላይ ከዓ ኣኽቢር ክብረት ሃበኪ ከም ሽምኪ ማለት እዩ። የቐንየልና ሄሉ፣ ክብረት ሃበልና። እታ ደርፊ ከዓ እንተትድገመለይ ጽቡቕ ነይሩ። ሕጆ ክንገብረልኪ ኢና። ጽቡቕ። ድሓር ከዓ ምስ ከድና ከዓ ብልሳንካ ከዓ ድረፈለይ ትብልዮ። ጽቡቕ። ኣብ ዓራት ክደርፈላ ስለ ትብል። ቤት በረካ፣ ቤት ሽሻይ ሄሉ፣ የቐንየልና። የቐንየልና። ክብረት ይሃብኪ። ቡና ኣስቲኽና። ኣይሆብ ኣብ ጥምቀትክን ኣብ መርዓኽን ድማ ከምዚ ክንሰቲ ባዕልና ክንገብር። ኣጆኺ፣ ኣጆኺ። ተምሪ ትጥዕም። ክዳን ሓበሻ ገይረ ቦኾ ክኾነ። ቴንኪ። ናይ ብሓቂ። ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ነዞም ኣብነታውያን ሰብ ሓዳር ኢልና ዝጸዋዕናዮም ማለት እዩ። ኣዝዩ ግሉጽ ዝኾነ ዕላል፣ ብፍላይ ከዓ ናይ ኪዳነ ግርማይ ከምቲ ዝተኸታተልኩሞ ግሉጽ ዝኾነ ዕላል እዩ ነይርዎ። ዘይንስኻ መሲልካ ዘይምኻድ፣ ካብ ህዝቢ እውን ተኸዊልካ ዝግበር ነገር ከም ዘየለ ህያው ኣብነት እዩ ኪዱን ንዓና። ዘቕረበልና ዝተፈላለየ ብግሉጽነት ዘዕለለልና ዕላላት ከዓ ንዓና ከም ኣብነት ኮይኑ ንቕድሚት ክመርሓና፣ ካብቲ ጌጋታት እቲ ከዓኒ ተማሂርና ክንከውን ተስፋ እንዳገበርና ዘቕረብናዮ መደብ ቀዳማይን ካልኣይን ክፋልን ኣብዚ ተወዲኡ ኣሎ። የቐንየልና። ኣብ መጻኢ ብኻልእ መደብ ክሳብ ንራኸብ ሰሰናዩ። ግደፍኒ ከስተንፍስ ንብዓተይ ክኽዕዎ።